ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። እዛ ዓባይ ቀላይ ሽማ ማይ ኣንበሳ፣ እዛ ዓባይ ቀላይ። ሰላም ሰላም፣ ኣብ መላእ ዓለም ዘለኹም ተኸታተልቲ ሻሂ ኢንተርቴይመንት፣ መቸም ሰላም ክትህሉ ናይ ወትሩ ምንዮትና እዩ። ሕጂ ከምዚ ክትርእይዎ ዝጸናሕኩም ኣብ ቢንቶ ማይ ኣንበሳ ምስ ኣዝዮም ደስ ዝብሉ ጥዑማት ደቂ ማይ ኣንበሳ ኮይንና ኢና እዚ ዘሎ ኩነታት ነስተማቕሮ ዘለና። ኣይረሳዕኩም፣ እቶም ቀንዲ ደቀባት ዝያዳ ምስኣ ከላልዩኹም እዮም። ኣነ ግን ደስ ዝበለኒ ቦታታት እስከ ተዘክሮታት ንምሕዳስ ምሳይ ከብለኩም፣ ብሓባር ኬድና ንርኣዮ። ናኽርያ፣ እቲ ቀይሕ በለኽ ከባቢ ናኽርያ፣ ሽመይ ክነግረኩም መብራህቱ ናርኣያ፣ ቁጽሪ ቴሌፎነይ 1080። እንታይ ዶ ትብሉ ኣለኹም? እዚኣ ዲጋ ማይ ኣንበሳ እያ ትበሃል። ክሳብ ማዕረ ክንደይ እቲ ማይ መሊኡ ኣሎ። እንታይ መሳጥነቱ ክገልጾ ኣይክእልን እየ። ኣዝያ፣ ኦ ማይ ጋድ፣ ብጣዕሚ ንፋስ ምስዚ ዘሎ ኩሉ ኩነታት ገለሲ ኣዝያ ደስ ትብለካ። በዚ ከምዚ ክሪኦ ዝጸናሕኩ መፍሰሲ እያ መስለኒ። ክሳብ ማዕረ ኣፋ እያ መሊኣ ዘላ። ከፍርሓካ መዓት እዩ ማሲ። ክሳብ ማዕረ ክንድዚ መሊኣ ገለ ክትፈስስ ቁሩብ እያ ተሪፋ ዘላ። መቸም ደስ ዘብል ኩነታት እዩ ዘሎ። ምሳይ ተሳተፍዎ እስከ፣ ኣስተማቕርዎ። እቲ ዘሎ ዝሑል ንፋስ ኩነታት ክገልጾ ኣይክእልን እየ ኣነ። ኣነ እንድዒ ክሳብ ማዕረ ክንድዚ ግጅፊ ገረብ ኣብ ገምገም ዲጋ ማይ ኣንበሳ ኣሎ፣ ክሳብ ማዕረ ክንደይ ገጅፍ ነይሩ እንድዒ ዋላ ሓንቲ ክርድኦ ዘይክእል። ሰራውሩ ክሳብ ውሽጢ ከይዱ ኣሎ። ደቂ ማይ ኣንበሳ ነዚኣ ትፈልጥዋ? ኣብ ኮመንት እስከ ወይ ገለ ስእሊ ተሃሊኩም እስከ ፖስት በሉልና። ማስ ሕጂ ከም ትሪእዎ ዘለኹም ኣይኮነን፣ ቀደም ከመይ ነይሩ ኢለ ይሓስብ ኣለኹ። ገጅፍ እዩ፣ ዋላ ክትዕትዕቶ እውን ኣይትኽእልን ኢኻ። ክንደይ ሰባት ኣብዚ ኮፍ ምበሉ ነይሮም ማለት እኮ እዩ። ከይተገረምኩ ኣይተረፍኩን። መቸም እንድዒ ኣነ ዝያዳ ጽቡቕ ኣፍልጦ የብለይን እንድዩ። ኣብዚ ዝዓበዩ ጽቡቕ ገይሮም ነዚ ቦታ ዝፈልጦ ብዛዕባኡ ገለ ክትንትኑልና ዕድል ክበኩም እየ። ምናልባት ደቂ ማይ ኣንበሳ ተሃሊኹም ግን ብዛዕባ እዚ ቦታ ኣብ ኮመንት ገለ ምባል ኣይትረስዑ። ሕራይ ክቡራት ተዓዘብትና፣ ከምዚ ክንከታተሎ ዝጸናሕና ገለ ገለ ቦታታት ናይ ማይ ኣንበሳ ብዓቢኡ እቲ ዲጋ ፈቲሽና ኣለና። ሕጂ ኸኣ ከምዚ ትርእይዎ ዘለኹም መተዓብይቲ ኣብዚ ዝዓበዩ ደቂ ማይ ኣንበሳ ኣጋይሸ እየ ዝቕበል ዘለኹ። ክሳብ እሶም ዝመጹኒ ግን መልእኽተይ ከመሓላልፍ። እዚ መደብ እዚ ኣብ ሻሂ ኢንተርቴይመንት እዩ ዝፍነወልኩም ዘሎ። ሻሂ ኢንተርቴይመንት ዝተፈላለዩ ዓይነት ኣዛነይትን ኣዘናጋዕትን መደባትን ኣብ ምድላው እያ ዘላ። ሓደሽቲ ስነ ጥበባውያን ውልዶ መንእሰያት ናይ ሃገርና፣ ከምኡ እውን ካብ ስነ ጥበብ ግልል ኢሎም ዝነበሩ ምልስ ኣቢላ ናባኹም ገለ ተዘክሮታት ከተብል እያ እሞ፣ ኩሉ ግዜ ካባኹም ንደልዮም ነገራት ሼር፣ ላይክ፣ ኮመንት፣ ከምኡ እውን ሳብስክራይብ ምግባር ኣይንሕመቕ። እዚ መደብ እዚ ኣብ ሻሂ ኢንተርቴይመንት እዩ ዝፍነወልኩም ዘሎ። ሕጂ እቲ ዝበለጸ ነገር ናይዚ ገዛውቲ እቲ ሕብረት እዩ። እዛ ዓባይ ቀላይ ሽማ ማይ ኣንበሳ፣ እዛ ዓባይ ቀላይ ሽማ ማይ ኣንበሳ፣ ተወሊደ ዓብየ ኣብታ ውሽጢ ከርሳ፣ ሓሶት ዘይትፈልጥ። ከዲዕኪ ተኾንኪ ዝሓፍተይ፣ ኣጎላ ጎላ ትግበርያ ልበይ። ሕራይ ክቡራት ተዓዘብትና፣ መቸም እቶም ኣብዚ ማይ ኣንበሳ ተወሊዶም ዝዓበዩ ገለ ብዛዕባ ኣንበሳ ክነግሩና እዮም ዝበልኩዎም ኣጋይሽ መን እዮም ይመጹና ኣለዉ እሞ ሓቢርና ክንቅበሎም ኢና። ከምዚ ዓይነት ምዕራገ የለን፣ ነዚ ምዕሩግ ቦታ ማዕሪጎም ይመጹና ኣለዉ። እንኳዕ ደሓን መጻኹም። እንኳዕ ደሓን ጸናሕኪ። ዶንጊና ዶ? ከመይ መጺኹም? ደሓን ዲና? ክንደዚ ምዕራገ? ሰላም ድዩ? እዋ፣ ግደ። ከመይ ውዒልኩም? ከመይ ውዒልኩም? ኣምላኽ ይመስገን። ጽቡቕ። ሕራይ ክቡራት ተዓዘብትና፣ መቸም እቶም ንጽበዮም ዝነበርና ጋይሽ ኣብ ቅድሜና ማዕሪጎም መጺኦምና ኣለዉ እሞ እንታይ ክብሉና እዮም? ገለ ክሳብ ንሰምዕ ድሕሪ ዝሓጸር መሰጋገሪት ክንምለሰኩም ኢና። ሕጂ እቲ ዝበለጸ ነገር ናይዚ ገዛውቲ እቲ ሕብረት እዩ። እዛ ዓባይ ቀላይ ሽማ ማይ ኣንበሳ፣ እዛ ዓባይ ቀላይ ሽማ ማይ ኣንበሳ፣ ተወሊደ ዓብየ ኣብታ ውሽጢ ከርሳ፣ ሓሶት ዘይትፈልጥ። ከዲዕኪ ተኾንኪ ዝሓፍተይ፣ ኣጎላ ጎላ ትግበርያ ልበይ። ሸር፣ ሳብስክራይብ፣ ኮመንት ተባብዑ። ሕራይ ክቡራት ተዓዘብትና ተመሊስናኩም ኣለና። እምበኣር ምስ ደቂ ማይ ኣንበሳ በብሓደ ምስ ነብሶም ከላልዩና ዕድል ክንህቦም ኢና። ሓቢርና እስከ ንላለዮም። እስከ ብኣኻ ክንጅምር እስከ ብዛዕባ ነብስኻ እስከ ኣላልየና። መን እዩ ስምካ? ገለ ብዛዕባ ናይዚ ማይ ኣንበሳ ገለ ኸኣ እስከ በለና። ኣነ እኮ ከም ሓቂ ከመስግን ኢለ እየ መፅየ ናብዚኣ። ካልኣይ ነገር ከኣ ሻሂ ኢንተርቴይንመንት ሓድሽ ብምዃኑ ክሳብ ኮንጉራ ዝበሃል ክሳብ ሞኒታይዝ ትኸውን ብኣኽርያ ምጅማሩ ገለ ነገር ክስንድ ደልየ ገለ ገለ ምስ በለንስ ዳርጋ ቁሩብ ንእሽተይ ከመስግን ኢለ እየ መፅየ። ብዝያዳ ኸኣ ኣብዚ ኣለውኒ እዚኦም ምስ ሰማዕኩ እየ ነቢረ መፅየ። ዳንኤል ክፍላይን ዮሃንስ ክፍላይን እዚኦም ክልቲኦም ኣሕዋት እዮም። ኦኬ። ተረዲእኪ ኣሎ? ኦኬ፣ ጽቡቕ ኣሎ። ሕጂ ንኹሉ ነገር ክትሪኦ ከለኻ ብዓብዩ ብዓብዩ ኸኣ ናይዛ ሻሂ ኢንተርቴይንመንት ኸኣ ሙሉጌታ ካብቲ ጠፊኡና ዘሎ ኣርቲስት ሓደ እዩ። ከምዚ ኢለ ኣውፅኤ ኣለኹ ከምዚ ምስ በለኒ ብጣዕሚ እየ ተሓጒሰ። ሕጂ ንመሳርሕትኻ ዘየተባባዕካ ንመን ከተባብዕ ትኽእል? ክልቲኡ ነገር እዩ ኮይኑኒ። ንደቂ ገዛውቲ ዘየተባባዕኩ ኸኣ ንመን እየ ከተባብዕ? ሕጂ ካባይ ንላዕሊ ንሳቶም ክዛረቡ ንዕኦም ዕድል ክህብ ይግብኣኒ ነይሩ። ብዝኾነ ግን ደሓን ጠንቀምቀም ክትብል ሓቲትክኒ ኣለኺ፣ ደሓን ምልሰልኪ እየ፣ እንታይ ደኣ እሞ ክገብር። ብዝኾነ እዚ ገዛውትና ቁሩብ ተዛዊርኪ ዶ? እወ፣ ተዛዊረ። ተገሪመ። ማስ ብዕላል እንድየ ዝሰምዓ ነይረ። ክሳብ ማዕረ ክንድዚ ከምዚ ምዃና ኣይፈልጣን እየ ነይረ። እወ፣ ደሓን። ከይተገረምኩ ኣይተረፍኩን። ትሕዝቶኣ ኸኣ ኣብ ውሽጣ እዩ ዘሎ። ሕጂ መሊኣ ኣላ። ብዝኾነ እንታይ ክብል ደሊ፣ ሙሌ ሓወይ ኮንጎራ ክብሎ ደሊ። ማንም ኣብ ማልእ ዓለም ዘሎ ህዝቢ ኸኣ በዛ ሓዳሽ ካብ ዘይብሉ ካብቲ ጠፊእዎ ዝነበረ ኣርቲስት ገለመለ ከተባብዖ ክኽእል ኣለዎ። ላይክ፣ ሸር፣ ሳብስክራይብ፣ ኮመንት ገለ ብምግባር ክንተሓባበሮ ክንክእል ኣለና። እሱ እንድሕር ሞራል ረኺቡ እዩ፣ እንድሕር ተተባቢዑ እዩ ብዙሕ ፍርያት ናይ ኣርት ዝተፈላለየ ዓይነት ሞያ ሒዙልና ክመጽእ ዝኽእል። እዚኣ ንኦድየንስ ክላበዎ ደሊ። ናባኻ ከኣ ደሓን ብዝኾነ እዚ ገዛውትና ኣኽርያ ይበሃል። ኣብዛ ላዕሊ ድይብ ኢልካ ከኣ እታ ማይ ኣንበሳ ክሳብ ሕጂ ገጥ ኢላ ዘላ ንኽትሪኣ ደስ ዘብል ማይ ሒዛ ኣላ ማለት እዩ። እዚ ዝሓለፈ ክራማት። ካልኣይ እዚ ገዛውትና ትርእዮ ኣለኺ ብገላዕታ ብኣግራብ ብገለ ብኹሉ ነገር እዩ። ሕጂ ጸጋ ናይ ገዛውትኻ ከተለልዮ ክትክእል ኣለካ። እዚኣ ከኣ ኣለኹ ሸይፍዮ። ብጣዕሚ ተገሪመ። ዓሳ ኣለዎ ኣብዚ ቦታ? እዚኦም ከኣ ፍርያትና እዮም። ናይ ብሓቂ ኣለዉ? ሕጂ እንታይ ክብለኪ ደሊ፣ እዞም ዓሳ እዚኦም ቀደም ማይ ኣንበሳ ክንሕምብሰላ ጥራይ ኢና ንመጽእ ነርና። እዚኦም ብምሉኦም ከኣ ንፉዓት ሓንበስቲ እዮም። ከምኡ ኢና ነርና። ክሸይን ኢልካ ትመጽእ፣ ሓንቢስካ ትኸይድ። ከምኡ ኢና ነርና። ኣብ ሰዓት እዚ ግን መሶብ ጌርና። ማይ ኣንበሳ እዚ ኩሉ ሓንቢሳ ክንሕምብሰላ ገለገለ የዕብያትናስ፣ ሕጂ መሶብና ተቐይራ። ናይ ብሓቂ። ከም ኬፍና ንበልዕ ኮይና ማለት እዩ። እወ፣ እወ። ብዝኾነ ደሓን ጽንሕ ኢልና ስፋሕ ኢልና ነዕልሎ። ናብኦም ከብለ። እስከ በል፣ ምስ ተዓዘብቲ መን እዩ ስምካ? እስከ ገለ ብዛዕባ ድሕረ ባይታኻ እስከ ገለ በለና፣ ሓቢርና ምስኦም ክንላለየካ። ሕራይ፣ ሽመይ ሜሮን ሙልጌታ ይበሃል። ኣኽርያ ማይ ኣንበሳ ተወሊደ ዓብየ። ስጋብ ሕጂ ከኣ ኣብዚ እቕመጥ ኣለኹ ማለት እዩ። ኣብ ማይ ኣንበሳ ኢኻ ተወሊድካ ዓቢኻ? የስ። ከመይ ኣላ ማይ ኣንበሳ እስከ ሕጂ? ገለ በለና። ብጣዕሚ እያ ደስ ትብለካ። ብጣዕሚ እያ ደስ ትብለካ። ኩሉ ግዜ ከምዚ ምልእቲ ነይራ? ኩሉ ግዜ እያ ትመልእ። ሕጂ ከኣ እሞ ብዝያዳ መሊኣስ ፈሲሳ ገለ ተሓጒስና ከማን። እወ፣ ከይተገረምኪ ተረፍኩን። ሕራይ፣ ሽመይ ዳንኤል ክፍላይ ይበሃል። ኣብ ኣኽርያ ማይ ኣንበሳ ተወሊደ ዓብየ፣ ክሳብ ሕጂ እውን ኣብኡ ኣለኹ። ኦኬ። ከም ትርእይዋ ማይ ኣንበሳ ዓመታዊ ዓመታዊ ከምዚ ኢላ እያ ትመልእ። ሕጂ ኸኣ ብዝያዳ ልዕሊ ዓቐን መሊኣ፣ ከምዚ ትርእይዎ ዘለኹም ግርማ ሂባቶ ኣላ ነዚ ቦታ። ካብኣ ፍርያት ዓሳ እንዳበላዕኻ ድላይካ እንዳበልካ ይኸይድ ኣሎ ማለት እዩ ኣብዚ ሰዓት እዚ። ናይ ብሓቂ ከም ግርማኣስ ገሪምኩም ከማን መጺኹም። ኩሉ እዩ ክራማት ከምዚ ትርእይዎ ዘለኹም እዩ። ፍርያት በለስ ኣሎ፣ ገለ ኩሉ እዚ ለሚዑ ዘሎ ግራብ ከምዚ ትርእይዎ እዩ። ናይ ብሓቂ። ሕራይ እምበኣር፣ ኣነ ዮሃንስ ክፍላይ ይበሃል፣ ሰጓይ ከኣ ቸንቶ ይበሃል ማለት እዩ። ኣብ ማይ ኣንበሳ ኣኽርያ ተወሊደ ዓብየ። እስካብ ሕጂ ኸኣ ኣብኡ ንነብር ኣለና። ለምለም እንዳረኣና፣ ከም ትሪእዎ ግርማ ዘለዎ ቦታ እዩ። ኣብዚ ዝተፈላለየ ጻዕራም ህዝቢ ኣለዎ፣ ኩሉ ነገር ማለት እዩ። የሐጉሰካ እዩ። ሕጉስ ዝኾነ ሕብረተሰብ ኣለዎ ማለት እዩ። ጻዕራም፣ በዚ ኸዓ እንዳተሓጎስና ንነብር ማለት እዩ። ብጣዕሚ ጽቡቕ። መሶብ ጌርና ኢሉ ኣብዛ ማይ ኣንበሳ፣ ኣነ ከማን ከይተገረምኩ ይተረፍኩን። ኣለዉ። ሕጂ ኣብ ደስ ዝበለካ መጺእኻስ ምሳሕኻ ድዩ ቁርስኻ ድዩ ገለ ኣቲኻ ገፊፍካ ትኸይድ፣ ጽቡቕ ኣጋጣሚ እዩ ዘሎ ማለት እዩ። ናይ ብሓቂ። ትሕምብስ ኢልካ መጺኻስ እንጀራ ብፍላይ ሕጂ ኸዓ ምስዚ ኣዝመራ ናይ ሎሚ ኸዓ መላእ ኤርትራ ጽቡቕ ዝናብ ስለ ዘሎ ኣዝዩ ገሪሙ፣ ካብቲ ነበሮስ ኣዝዩ በቃ ደስ ዘብል፣ በቃ ብድኸትካዮ። ኣብዚ ጥራይ ደይኮነ፣ ማይ ኣንበሳ ጥራይ ደይኮነ፣ ሓፈሻዊ ወላ ኤርትራ ሙሉእሲ ደስ ዝብለካ ማይ። ሕጂ ክንቲ ናይ ቀደም ዘመን መጺኡ ባህ ብለካ። ኩሉ ለምለም ጠሊ ባህ ብለካ። ናይ ብሓቂ። ኣለና መሶብ ኣብ ማይ ኣንበሳ ይብል ኣሎ እሞ እስከ ዳህስስዎ፣ ፈትሽዎ። ሕራይ፣ ኣነ ዳንኤል መንግስተኣብ ይበሃል። ኣብ ኣኽርያ ተወሊደ ዓብየ፣ ኣብኡ ኸኣ ኣለኹ። ከምዚ እዞም ዓበይቲ ኣሕዋትና ክብልዎ ዝጸንሑ፣ ገዛውትና እንድዒ ብኹሉ ነገሩ ምሻሉ ከምዚ እንታይ ከም ትብል ከማን ይጠፍኣካ። ካብቲ ካልኦት ገዛውቲ ፍልይ ትብል እያ። እሱ ኸኣ ማይ ኣንበሳ ዘብላ ማለት እዩ። እስከ ብዛዕባ ማይ ኣንበሳ ኣተዓባብያ እስከ ብናትካ ደረጃ እስከ ገለ በለና። ቆልዑትሲ እንታይ እናረኣዩ እዮም ዝዓብዩ? ወይ ገለ ዝውቱር ልምድታት ባህልታት ኣብዚ ቦታ ኣሎ ዶ? እስከ ገለ እስከ በለና። እወ፣ እወ፣ ኣሎ። ብዓቢኡ ብፍላይ ካብ ግዜ ንእስነትካ ክትዓቢ ከለኻ ከምቲ ንሕና ዝመጻናዮ ማለት እዩ። ዝኾነ ቆልዓሲ ባሊና ገለመለ ምሽ ኣሎ ኣሎ። እቲ ክራር ምሕምባስ ሒዝካ ኢኻ ትዓቢ ማለት እዩ። ኣብዚ ገዛውትና ኸዓ ሓምቢሱ ዘይክእል ወይ ክራር ዘይወቅዕ ሰብ ከኣ የለን። ኣይኣምነካን እየ። ብልቢ። ናይ ብሓቂ። ናይ ብሓቂ። ይገርመኒ ተረፈን። እስከ ከምዚ ክብሎ ዝጸንሐ፣ ከምዚ እቲ ጸላዊ ንጥፈታት ኣሎ ኣብዚ ቦታ። ከመይ ትገልጾ? ተቐባልነት ብስድራ ብፍላይ። እስከ ገለ እስከ በለና ካብ ተዘክሮታትካ። ጸላውነት እኳ ምስቲ ትምህርቲ ጎኒ ጎኑ እንድሕር ኮይኑ፣ ሕጂ ኣብ ክራር ወላ ሓንቲ ተቃውሞ ኣይገብሩን እዮም ስድራ። ኣብ ትምህርቲ እንድሕር ሓጒስካዮም ወይ ገለ ክራር ግደፍ ወይ ገለ ገለ ዝበሃል የለን። ሕጂ ኣብዚ ኸኣ ከም ባህሊ ኣትያ እያ። ካብ ቀደም እያ። ናይ እሪት እያ ብሓጺሩ። ኣብ ማይ ኣንበሳሲ ዳርጋ 80ታት ገይራ እያ ተበልኩ ብዘይ ምግናን እዩ። እታ ክራር ከም ባህሊ ተወሪሳ እያ። ስጋብ ሕጂ እውን ትቕጽል ኣላ። ብዛዕባ ምሕምባስ ሕጂ ኢልክኒ ኔርኪ፣ ካብ ካልእ ገዛውቲ መጺኦም ክሕምብሱ ትሕጎስ ኢኻ ወላ ሓንቲ። ቁሩብ ስክፍታታት ንኸይጥሕሉ ገለ ኢኻ ትስከፈሎም። ይኽእሉ ድዮም ኣይክእሉን ትሓቶም ገለ ገለ እምበር፣ ብዛዕባ ናይ ማይ ኣንበሳ ምሕምባስ ኣዚና ሕጉሳት ኢና። ንምሕምባስ ጥራሕ ደይኮነ እውን ንዓመት ሙሉእ እያ ተገልግል። ከምዚ ደላቶ ድዩ ወይ ካልእ ምሕዳስ ተገይሩ እቲ ድበት ኣትዩ ደሎ ካልእ ነገራት ድዩ ተትብል እውን ዝያዳ መገልገለት። ካብኡ ንላዕሊ ወላ ሓንቲ ዝብሎ የብለይን። ብዛዕባ ናይ ማይ ኣንበሳ ተዛሪብካ ኣይውዳእን። ብጣዕሚ ዋላ ኣነ ከማንሲ ብዙሕ ኣሎ ክሓቶ ዝደለኹ። እስከ ደሓን ንሜሮን እስከ ክሓቶ። ሜሮን እስከ ብዛዕባ ምሕምባስ ገለ በለና። ብፍላይ እዛ ዲጋሲ ከምዚ ዝረኣኹስ ሰፋሕ እያ። ሓቂ ዶ? ብጣዕሚ ሰፋሕ። ዕምቆታ ከመይ እዩ? ሓምቢስካ ትፈልጥ ዶ ኸ እስከ? እዎ፣ ማለት ከምዚ ኣሕዋተይ ክብልዎ ዝጸንሑ፣ ከይሓንበሰ ዝዓበየ ሰብ የለን፣ ኩሉ ሰብ እዩ ዝሕምብስ። ሕጅስ ከም ተራ ልሙድ ነገር እዩ። ልሙድ። ስድራ ገለ ይቃወምዎ ዶ? ክትሕምብስ ከለኻ ሕጅስ ወላዲ ኣብ ዲጋ ክሕምብስ እየ ተልካዮ ይስንብድ እዩ። ከይትጠልቕ ገለ፣ ብዙሕ ነገራት ኣሎ ከም ወላዲ ኾንካ ትብሎ። ከምኡ የጋጥመካ ነይሩ ዶ? እዎ፣ ማለት ከመይ ይርእይዎ? ከይትጥሕል ገለ ይፈርሑኻ እዮም ከም ወላዲ ማለት እዩ። ንስኻ ግን ኣይትሰምዖምን ኢኻ። መሳትኻ ክሕምብሱ ስለ ዝውዕሉ ገለመታት ገለ ምስኦም ኢኻ ትውዕል። እስከ ብዛዕባ ዕምቆታ ስፍሓታ እስከ ገለ በለና። ከም ዝረኣኹዋ ብዙሕ ማይ ዝሓዘት እያ ትመስል። ክሳብ ማዕረ ክንደይ ዕምቆታ? ውሽጢ እያ፣ ብጣዕሚ እያ ውሽጢ። እንደይክእልሲ ሓደገኛ እያ። ግን እቲ ወዲ ማይ ኣንበሳ ማስ ሓምቢሱ ስለ ዝዓቢ ወላ ሓንቲ ክስታይ የብሎን። ብግምት ከ ክንደይ ዕምቆታ ምበልኩም? ማራ ዓሚቕ ቦታታት ኣለዋ ዶ ዋላስ ክሳብ ብርኪ? ኣለዋ፣ ዕምቆት ኣለዋ። ስጋዕ 12፣ 13 ሜትሮ ንታሕትስ ኣለዋ። ኣዝያ ዓሟቕ። ሕጂ ከምቲ ዝበልክዮ ናይ ወላዲ ነገር ስግኣት ኣሎ፣ ግን ናይ ቁልዕነት ነገር ከኣ ኣሎ። ህንጥይነት ኣሎ፣ መሰታይ ዝገበሮ ክትገብር ኢልካ መጺእኻ ምሕምባስ ገለስ ኣሎ። ከምኡ ኢልና ኢና ሓሊፍናዮ ኩሉ ማለት እዩ። ግን እቲ ናይ ገዛውቲ ነገር እንታይ ኣሎ፣ ቀልጢፍካ ኢኻ ትኽእሎ፣ እቲ ምስ ከኣሎ ሒኹኻ ትኽእሎ። ብኸምዚ ሕጂ መብዛሕትናስ ንኽእሎ ኢና ማለት እዩ። ሕጂ እቲ ደይ ወዲ ገዛውቲ ግን ትስከፍ ቁሩብ ምሽ ኣለኪ፣ ይኽእሎ ድዩ ኣይኮነን፣ በየኒ ውሽጢ ዓሚቑ ደይፈልጥዎ፣ ደይክእልዎ ከለዉ፣ ዝሽም ሕምቡስ ኣለዉ ኢሎም ኣቱ። ሕጂ ብኸምዚ እቲ ናይ ወላዲ ነገር ስግኣት ድገብር ከኣ እዚ ማለት እዩ። ኦኬ። እምበር ዕምቆት ደኣ ኣለዋ፣ ኣዝዩ ዕምቆት ኣለዋ። ብጣዕሚ ተገሪመ። ክሳብ ሕጂ ማዕረ ክንደይ ዕምቆት ኣመላልኣ ከኣ ፍሉይ ነገር እዩ። ቀንበይበይ ኢላስ ፈሲሳ ገለ እያ ደላ። መሊኣ። እዎ። ሕጂ እሱ እዩ እቲ ቁርብ ከምዚ ዝበልኩኺ ዕምቆት ኣለዎ። እስከ ሙሴ ሓወይ፣ ብዛዕባ ምሕንባስ እስከ ገለ በለና። ማሲ፣ ዝኾነ ሰብ ክሕምብስ ይኽእል ድዩ ኣብዚ ዲጋ? ወይ ዝኾነ ሰብ ክሕምብስ ምኸኣለ ዶ? ወይ ኣቐዲሙ ኣፍልጦ፣ ወይ ብዛዕባ ምሕንባስ እስከ እንታይ እንታይ እዮም፣ እንታይ ክትገብር ኣለካ? ካብ ኣቃውማ ጀሚርካ። ሕጂ እንታይ ክብለኪ ደልየ፣ ምሕንባስ ኬፍ ኣለዎ። ምስ ከኣልክያ፣ ናይ ብሓቂ ከምዚ ኣዘናጋዒ ኢኻ። ሕጂ እቲ ድሕንብስ ናቱ ክሰይ ደብል፣ እቲ ድኸበደ ስፖርት ምሕንባስ እዩ። ግን ሰብ ትም ኢልካ ከምዚ ኢልካ ክትዕዘቦ ክሕንብስ ገለ ከሎ ክትርኢ ከለኻ ከኣ ትርያሕ ስነ ኣእምራዊ ከምዚ ደስ ይብለካ። ሕጂ እታ ኣብዛ ዝጸንሐት ክሳይ እስር ከብላ ክፍትን፣ ኩሉ ግዜ ወላዲ ናብ ቀላይ ናብ ገለ ንኸይከይድ እዩ ውላዱ ደእክብ። እዎ። እቲ ዝዓበየ ብልጫ ናይዚ ገዛውቲ ግን ዓብን ንእሽተይን ዝበሃል የለን። ዓበይቲ ዋላ ንሕናስ ከምኡ ኢና ዓቢና። ዓበይቲ ደቂ ገዛውትና ከለውስ ንኣሽቱ ከለናስ ምስኦም ኢና ንኸይድ። ሕጂ እታ ዝገብርዋ ዘለዉ ኢኻ ትገብር። ክራር ተሒዞም፣ ቧዕ፣ ናይ ኩስቶ ድምጺ ክጥዕም ኢልካ ክራር ትሕዝ። ክሕምብሱ ተሪኦም ናይ ኩስቶ ምሕምባስ ኬፍ ክበካ ኢልካ ኸኣ ናቱ ምሕምባስ ክትገብር ትደሊ። ሕጂ እቲ ዝበለጸ ነገር ናይዚ ገዛውቲ እቲ ሕብረት እዩ። ዓብን ንእሽተይን ዝበሃል የለን። ከምዚ ዓበይቲ ኢኻ እሞ ምስ ዓበይቲ ትኸዶ ነገር የለን። እክብ ኢልካ ፈቐዶ ኣንጎሎ እንድሕር ጀሚዑ ጸኒሑ፣ ቆልዓ ጸኒሑ፣ ንወረ ትሰምዖ፣ ዕድል ትቦ፣ በቃ ትሰምዕ ገለ ተብል። ሕጂ እዚ ስለ ዘዕበዮ፣ እቲ ቀልጢፉ፣ እቲ ዘሎ መንእሰይ፣ እተን ቀልጢፉ ክመልከን ዘለወን ነገርስ እሰን ይኾና። ዳርጋ ከም ባህሊ ኢኻ ክትርእየን ትኽእል ማለት እዩ። ኣብ ፈቐዶ ኣንጎሎ ኣይኮነንሲ፣ ዳርጋ ኣብ ፈቐዶ ገዛ ከማን ክራር ክህልዋ እኽእል እየ ንብል ኣነ ማለት እዩ። ምኽንያቱ ተማርጽ ኢኻ። ናይ ነኽስቶ ክራር ንኽስቶ በሎ ትብሎ። ባእ ናይ ክስቶ ትሸና። እዚ ቦታ እዚ እኮ ሕጂ ከምዚ ኮይኑ ክሳይ ነብሎ እምበር ኣብዚ ቡን እንዳሰተና፣ ጋብር ክኸውን ከሎ ስዋና ኣምጺና፣ ገለ ኣምጺና ናህና ሙድ ነይርና ናይዚ ገዛውቲ። ከምኡ ኢና ነሕልፎ ገለ መለ። ኣዝዩ ደስ ዘብል ከኣ እምበር። ተረዲእኪ ኣሎ? እዚ ሕጂ ትረኣዮ ከምዚ ግራብ ገለ ተቆራሪጹ፣ እዚ ከም ብሓድሽ ዝበቆለ እዩ። እዚ ከምዚ መዓስከር ናይ ዘበን ደርግስ ከምዚ መዓስከር ዓይነት እዩ ነይሩ። ኣብዚ ሰለል ዝብልሉ፣ ገለ ዝብልሉ፣ ገለ ቁሩብ ኢኻ ትዝክር። ብዙሕ ክሳይ ኣይተብሎን ኢኻ። ሕጂ ኩሉ ግዜ ካብታ ገዛውትኻ ውጽእ ኢልካ ናብዚኣ ኢኻ ትመጽእ። ዝዓበየ ነገር ከኣ ካብ ብንእሽትኡ ናብ ስራሕ ዝወፍር፣ ካብ ብቆልዓኻ። ካብ ብቆልዓኻ። ካብ ብቆልዓኻ። ማለት ኣብዚኣ ዘሎ ገዛውቲ ሰብ ንከተማ ክኸይድ ተኾይኑ ገንዘብ ሒዙ እዩ ዝኸይድ። ከምዚ ኣለላህዋ ገለ መለ ክዛወር ገለ ኢሉ ድኸዶ መገዲ የብሉን። ምኽንያቱ ካብ ብንእሽትኡ እዩ ስራሕ ድለምድ። ካብ ወዲ 12 ድዩ ጠራሙዝ ድዩ ክሽቅጥ፣ ጋዜጣ ድዩ ክሽቅጥ፣ እዚ ካሪመለ ሶፍት ድዩ ክሽቅጥ፣ ካብ መሰረቱ ማለት እዩ። ሕጂ ኣብ ቴስዓታት ዝነበረ መነባብሮ፣ እቲ ሕብረተሰብና ዳርጋ ኩሉ ዘሰየ መነባብሮ እዩ ነይሩ። ሕጂ እቲ ሰብ፣ እቲ ቆልዓ ጉብዝ ተይሉ ወዲ ክስቶ ሸቂጡ፣ ኣነ ኸዓ ክሽቅጥ እየ። ገለ እዚታት። ሕጂ እቲ ዓበይቲ ኮይንካ፣ ንኣሽቱ ኮይንካ ማዕረ ኢኻ። ኣይትነዓዓቕን ኢኻ። ንእሽተይ ውራይ ተተጌራ ካልእ መልክዕ እያ ትሕዝ። ካልእ ገዛውቲ መጺኡ ስቐንእ። ዋላ ሕጂ ብቤተሰብሲ ስቕ እሞ ኣብዚ ሓንቲ ዘመድ ተሃልውኪ፣ ዋእ፣ ክስቶስ በይና እያ። ሓጋዚ ብላ ገለ ብላ ምስኣ ክሓድር ገለ ኢኺ ክትብሊ። ኣብዚ ግን ካልእ እዩ ዝግበር ማለት እዩ። ደስ ዘብል ባህሊ ኣሎ ማለት እዩ ኣብዚ ቦታ። ካልእ እዩ ዝገብር። ሕጂ ካባና ዝዓብዩ ኣለዉ ኣስፊሕ ኣስፊሖም ክገልጽዎ ዝኽእሉ። ኣብዚኣ ጨዊኹምና እኒኹም ዘለኹም። ግን ደሓን ጸገም የለን፣ ክንትንትኖ ክንፍትን ኢና በቲ ዓቕምና ማለት እዩ። እስከ በሉ፣ ካብ ፍርያት ናይ ክረምቲ እናተቋደስና፣ ዝያዳ ተዓዘብቲ ከኣ ደስ ክብሎም፣ ኩሉ ግዜ ክሓታ ደስ ትብለኒ ሕቶ ኣላ። ናይ ገዛውትና ድዩ? እወ። እወ፣ ክኾን ኣለዎ። ብዛዕባ ኣብዚኣ ኣለውና ነዊሕ እዋን፣ ማሲ፣ ብዙሕ ነዊሕ እዋን ኣብ ማይ ኣንበሳ ተቐሚጠ ገለ ዝበሉ። ኣመጻጽኣ ሽም ማይ ኣንበሳ ብሕጽር ዝበለ እስከ ንገሩለይ። ካብ ምንታይ እያ ማይ ኣንበሳ ተባሂላ? ማይ ኣንበሳ ዝብል ዘረባ ክትሰምዕ ከለኻሲ፣ ኣንበሳ ድዩ ማይ ድሰቲ ነይሩ? ገለ ብፍላይ ንቆልዓ ተልኪያስ ከምኡ። ኣንታ ሓወይ፣ እዚኣ እስከ ክበካ ንዓኻ። እስከ ገለ በሉና። ካብ ምንታይ እያ እታ ሽም ካብ ምንታይ እያ ነቒላ? ሕጂ ዱር እዩ ነይሩ እዚ። ኣዝዩ ዱር ነይሩ። ሕጂ ኣንበሳታት ከኣ ነይሮሞ። ሕጂ ቤት ኣንበሳ እያ ትበሃል ነይራ። ማይ ኣንበሳ ዘይኮነ ቤት ኣንበሳ። ቤት ኣንበሳ። እወ። ሕጂ መብዛሕትኦም ኣብዚ ዝባን ዑና ዝበሃል ኣሎ፣ ኣብዚ ድሕሬና ላዕሊ ኣብኡ ጣሻ ስለ ነበረ ኣብኡ ሰፍር ነይሩ። ሕጂ ቤት ኣንበሳ ድሓር ምስ ግዜ ማይ ኣንበሳ መጽያ ማለት እዩ። እወ፣ መበገሲ ኣለዋ። እታ ዲጋስ ኣብቲ እዋንትስ ኣይነበረትን ማለት እዩ? ክሳይ ነይሩ፣ ከምዚ ናይ ተፈጥሮ ምሽ ኣለኪ ዕምቆት ዘሎ ሩባ። ኦኬ። ከምኡ ነይሩ። ድሓር ምስ ግዜ ሽዑ ኣብ ግዜ ጣልያን እቲ ዲጋ ተሰሪሑ ማለት እዩ። ሕጂ በቶም ዓበይቲ ደዘንተውልና ኢና ንሕና። ሕጂ ስለ ዝጸናሕና ኢና ነዘንትዎ ዘለና ማለት እዩ። እወ። ሕጂ ንሓቶም ኢና ንዓበይቲ ከመይ ሽምሲ ብኸመይ ወፂእዋ ገለና እዮም። እንስሳታት ነይሮም፣ ኣናብስ ነይሮም፣ ዱር እዩ ነይሩ ይብሉኻ። ሕጂ ብኸምኡ ቤት ኣንበሳ ተባሂሉ። ድሓር ምስ ግዜ ተቐየረ ኸይዱ ማለት እዩ። ከመይ ዳንኤል፣ ኣፍልጦ ነይርካ ዶ? ቅድም ቤት ኣንበሳ ከም ትበሃል ዝነበረት ገለ ሓትካ ትፈልጥ ዶ? ሓቂ ሓይሽ እኮ ምሻሎ ከምዚ ሸንቶ ሓውና ክብሎ ዝጸንሐ እቲ ሽም እንዳተቐየረ እንዳተቐየረ ንሕና ከዓ ግዳ ንኣሽ ኢና ምሽ ኣፍልጦ ኣይጸንሐንን። ሓቲተለኻ ኣይፈልጥን እየ። እሞ ሎማዓንቲ ሓቢርካ ምሳና ኢኻ ከይድካ። ከስታይ ኮይኑ ምሻሎ እዎ ነገረ መንገዲ ፈሊጠ እያ እንዴ ግን ተገዲሳ ሓቲተላ ኣይፈልጥን እየ። ቤት ኣንበሳ ቤት ሕጂ እየ ዝፈልጥ ዘለኹ ምሳኺ። ቤት ኣንበሳ ምናልባት ተዓዘብቲ ይፈልጥዋ ነይሮም ኣይነበሩን እንድዒ፣ ዝያዳ ግን ሓቢርኩም ምሳይ ፈሊጥኩማ ክትኮኑ ተስፋ ገብር። እዚ ዲጋ ማይ ኣንበሳስ ኣብ ምንታይ መዓላታት ይውዕል? ነጺፋ ትፈልጥ ዶ? ኩሉ ግዜ ዝግረመላ ሕቶ ኣላ። ትነጽፍ ዶ? ማስ ትውዳእ ዶ? እወ። ኣብ 90 ዓመተ ምህረት ነጺፋ ነይራ። ማዕረ ብኡ ብእግርኻ ትሓልፍ ገለመታት ነጺፋ ነይራ። ሕጂ ድሕሪኡ ኸዓ መሊኣ ማለት ኣላ፣ ቁሩብ ትተርፈሉ ኸዓ ኣላ። ዓሚ ሕጂ ብዙሕ ኣይኣተዋን ማለት እዩ። ሕጂ ግን ብዝያዳ ከምዛ ትርእዮ ጽቡቕ ኣዝመራ ስለ ዘሎ ጽቡቕ ቀንበይበይ ኢላ ማለት እዩ፣ ግርማ ገይራ ማለት እዩ። ሕጂ ኸዓ ኣብ ምጥቃም ተመጺኻ ኸዓ ኣስመራ ሙሉእ እዩ ዝወስደላ። ብማኪና ድዩ ብሳይክል ድዩ ዝተፈላለየ ማለትሲ ሰታሪት እያ፣ ኣዝያ ትሰትር ኣላ ሰባት ማለት እዩ። እወ። ሕጂ እቲ ጽሬታ ተሓለወላ ደኣ ገለ እምበር ብዛዕባ ጥቕሚ ደኣ ዓቢ ጥቕሚ ኣለዋ። ኣብዚ ደይመጽእ የለን። ብማኪንኡ ድዩ ብፈረሱ ድዩ ብገለ ድዩ ብሳይክሉ ድዩ ደይወስድ የለን። ዓቢ ታራ ኣለዋ ማለት እዩ። ሕጅስ ዳርጋ ኣብ ብዙሕ መዓላታት ትውዕል እያ። ንማሕረሻ ገለ ኸ ይጥቀሙላ ዶ? እስከ ዳንኤል ገለ በለና። ኣብ ናይ ሕርሻ ንጥፈታት ገለስ ኣብ መዓላ ኣላ ዶ ዋላስ ኣብ ማይ ምስታይ ገለ ኣብ ከምኡታት እያ ዘላ? እስከ ገለ በለና። ተገይርላ ነይሩ እንዲ ቅድሚ ሕጂ በዚ ላዕሊ ገይሩ ነይሩ ሓደ ጀርጂን፣ ግን ካብ ጥቕሙ ጉድኣቱ ስለ ዝበዝሐ እቲ ኣጠቓቕማ ከልኪሎሞ ማለት እዩ። ልዕሊ ዲጋ ጀርጂን ስለ ዘይፍቀድ ትሕቲ ዲጋ እዩ ጀርጂን ኩሉ ሻዕ። ልዕሊ ዲጋ ስለ ዝነበረ ካልኣይ እቲ ኣጠቓቕማ ማይ ልዕሊ ዓቐን ስለ ሞር ስለ ደበሎ እታ ማይ ወዲኣ። ሕጂ ብኸምኡታት ገለ ከልኪሎሞ እምበር ግበረላ ተገይርላ ነይሩ እዩ። ጽቡቕ እውን ኣፍርያ ነይራ፣ ግን ከምዚ ዝበልኩኺ ልዕሊ ዓቐን ክስታይ ስለ ጉድኣት ስለ ደምጸት ጠጠው ኣቢሎሞ። ኦኬ። እምበር ልዕሊ ማንም ኣብዚኣ ረሲሑ ዝፈልጥ የለን። ካብዚ ስጋዕ ባርጅማ ድዩ በዓል ጎዳይፍ ድዩ ስጋዕ በጺሖም ናብዚ መጺኦም እዮም ዝወስዱ ማይ ወዲኤን ናቶም ካብዚ እዮም ጥቀሙ። ብፍራስ ድዩ ብገለገለ ናብዚ ጥቀሙ እዮም። መካይን መጺኦም ኣብዚ ሓጽቡ ኩሉ ገለ ኩሉ ነገራት ማለት እዩ። ካብዚኣስ ዘይጥቀም የለን ብሓጺሩ። እስከ ሜሮን ሓወይ ተመሳሳሊ ሕቶ ክሓተካ። ነጺፋ ርኢኻያ ትፈልጥ ዶ እዛ ዲጋ? ሓንሳብ ርእያ ነይረ። ከመይ ተሰሚዕካ? ዕምቆታ ሽዑ ዲኻ ፈሊጥካያ ዋላስ ቅድሚኡ ትፈልጦ ነይርካ? ላላ ዕምቆታ ሽዑ እየ ዝፈልጦ። ከመይ ተሰሚዕካ? ምስ ረኣኻዮስ እንታይ ኢልካ? ብጣዕሚ እዩ ሕማቕ ዝስምዐካ። ከምዚ ማለትሲ ማይ ህርም ኣቢሉ ሕጂ ብምሉእ ሰብ ይወጽእ እዩ ዝሪኣ። ክትመልእ እዩ ዝደልያ እቲ ኩሉ ሰብ። ወላ ካብቲ እዚ ከባቢ ደሎ ወላ ስጋብ ታሕቲ ገለ ግድን ኢኻ ክትሪኣ ትመጽእ። ኣባ ሎምስ ብርትዕቲ ሓንቲ ሃሪማስ ክትመልኣ ገለ ኢልካ ሕጉስ ኢኻ ኢልካ ገዛ ትኣቱ። ሓንቲ ግዜ ሪኣ ነይረ ማለት እዩ። ሕራይ እስከ በል ሙሴ ሓወይ። ሓምቢስካ ትፈልጥ ኢኻ ምሽ? ኣብ ማይ ኣንበሳ ተወሊድካ ተዓቢኻስ ሓምቢስካ ትፈልጥ ኢኻ? ኣንተ ወይ ሓምቢሰ ነይረ። ከይመጽእ እንኳን ሓሊፋትኒ ማለት እኮ እዩ። እወ። እናሓንበስካ ከለኻ ዝያዳ ዕላልና ኸኣ መቃሪ ንኸውን ስንና ክንከፍት እስከ ገለ ደጋጥመካ እስከ ገለ በለና። እናሓንበስካ ከለኻ እንታይ ኣጋጢምካ ነይሩ? ጥሒልካ ትፈልጥ ዶ? እስከ ገለ። ሕጂ፣ ወይ ስድራኻ ክትሕምብስ ክቃወሙኻ ከለዉስ እንታይ ጌርካ ተሽክዕ ኔርካ? ኣብዚኣ ደየሽክዕ ሰብ እኮ የለን። ቀላይ ማለት እኮ ናይ መወዳእታ ሓደገኛ ማለት እዩ። ሕጂ ወላ ንፈልጣ ተበልና ማይ ኣንበሳ እኮ ክንዲ ምንታይ ማይ ሒዛ ኣላ ኣይርድኣካን እዩ። ምኽንያቱ ጥርሓ እሞ ትኹን፣ እዚ ሰብ ድውሕጥ ነይሩ ገለ ኢኻ እኮ ትብል። ኣብኡ ምስ ኣተኻ እንኳ ክትሪኦ ከለኻ ምስ መለአ እኮ እቲ ጸገም። ዓይንናስ ክመዝን ኣይክእልን እዩ ማለት እዩ ኣብ ቀላይ። ሕጂ ኣብ ገዛ ኣብ ቀላይ ኣይኮነን ሓምቢስካ ተሓጺብካ ተርእየናኻ እየን ኡይ ድብላ። ኣይቅበሎን እየን። ምኽንያቱ ናይ ህይወት ሕቶ እዩ። ወላ ሓምቢስካ፣ ወላዲ ኩሉ ግዜ ከምኡ እዩ። ሓምቢስካ፣ ደሓምበስካ ክርእየካ ከሎስ ኡይ ድብል። ነብሱ ይገብረሉን እዩ። ንሕና ግን የዕብየና እዩ። ካብ ስድራና ተሓቢእናስ ኣብ መዓልቲ ረኣዮ ክንደይ ግዜ ትሕምብስ። ሓንሳ ሓንሳ ኣነስ በቃ ንኣሽቶ ከለናስ ክልተ ግዜ ድሕምብሰሉ ነይሩ ንመዓልቲ። ክልተ ግዜ። እቲ ዘሐጉሰካ ነገር ምሻለኪ፣ ቀላይ ናይ መወዳእታ ሓደገኛ እንድዩ። ካብቶም ጃምዓ ከምቲ ንሕምብሶ፣ ከምቲ ኣብቲ ቀላይ ንውዕሎ ገለመለ፣ ሓደ ከይጠሓለና፣ ሓደ ከይመተ ከምዚ ኢልና ጎቢዝና ልቢ ጌርና ብምውጻእና እዚኣ ብጣዕሚ ሕጎሰላ። እምበር እዚ ቀላይ እዚ እኮ ክንደይ ሰብ እዩ ወሲዱ። ምኽንያቱ ናይ ህይወት ሕቶ እዩ። እትው ተልካስ ወዲእካ ኣለኻ። ተረዲእክኒ? ግን ድብለኪ ዘለኹ እዛ ማይ ኣንበሳ ትበሃል ቀላይ ብዙሕ ዓይነት ዕዮ እዩ ዘለዋ። ብዙሕ ካብ መጠን ንላዕሊ። ዳርጋ ኣብ ነፍሲ ወከፍ ገዛናስ ዒላ ከም ዘለና ሕሰብ እዩ ማለት እዩ። ንኹሉ ነገር ክትሪኦ ከለኻ ማለት እዩ። ሕጂ ከምዚ ክብሉ ክጸንሑ ካብዚ ገዛውቲ ሓሊፉስ ክዳውንቶም ሒዞም መጺኦም ኣብዚ ከባቢ ዝሓጽቡ ኣለዉ። ሕጂ እቲ ጸጋ ናይ ገዛውትኻ ኩሉ ግዜ ንዓና ምሳና ስለ ዘሎ ኣይርድኣካን እዩ። ኣይርድኣካን እዩ። እቲ ካልእ ሰብ ግን ከምዚ ዓይነት ማይ፣ ማይ እኮ፣ ማይ እዩ ህይወት እዩ። ካልእ ገዛውቲ መጺኡ ኣብዚ ክወርድ፣ ገለ ከብል፣ ገለ ክወስድ፣ ገለ ክትሪኦ ከለኻ ቁሩብ ስምዓካ። ናይ ብሓቂ። ገዛእትኻ ስለ ዝኾነ። ኖ፣ ኖ፣ ናይ ኮነን። ገዛውትኻ ኮይኑ ኣይኮነን ክሳይ ዘብለካ። እቲ ጸገሙ ርድኣካ እምበር። በዓል ንሕና ኸኣ ኣዴታትና ካባ ማይ ቀዲሕካ ምጻእ ተይለና ኸኣ ጉዳይ ኣለኒ። እታ ጉዳይ እኮ የብልካን ወላ ሓንቲ። ተጠዊኻ በታ ኣንጎሎ ከይድካ ዊንካ ሰሚዕካ ዊንካ ደኣ ተብል ኢኻ። ካበይ መጺኡ ሰብ ኣብ ጀሪካን ኣብ ሕቖ ገይሩ ክኸይድ ከሎ ግን ሕጂ ኢና ነስተማቕሮ ዘለና ማለት እዩ። ተመስግን ማለት እዩ። ናይ ብሓቂ። ሕጂ ናይ ከባቢኻ ጸጋ ብጣዕሚ፣ ብፍላይ ገዛውትና ብልጫ ኣለዎ። ሕጂ ዓንቶ ወይ ምጽእ ምስ በልኩሲ ገጥ ኢላ መሊኣ ገለገለ ምስ ረኣኹስ ነፊረ ኣትየ። ምኽንያቱ ትናፍቖ ድሕሪ ክንደይ ዓመት ኢኻ ድመጾ ዘለኹ ናብዚ ቦታ። ከምዚ ዓበ ኩሉ ገለስ ነዊሕ ተፈለየ ነይረ። ሕጂ ግን መሊኣ ምስ ረኣኹዋስ በቲ ውሽጢ ቅድም ድሕምብሰሉ ዝነበርኩ፣ ነጢረ ዝኣትወሉ ዝነበርኩ ገላዕታታት መሊኡ። ተቐይሩ ጸንሓካ ክስታይ ማለት እዩ። በዚ ኖርማል ገፈፍ ኢልካ ምእታው እኳ ኣይፈትዋን እየ ኣነ። ማለት እታ ድዕብየትኒ ነፊረ ጥራይ ክኣቱ ትደሊ። ሕጂ በዚኣ ውሽጢ ምስ በሉኒ ብኣ ቁሩብ ሓሚሰላ ኣይነበርክን። ሓሊፋትኪ ደሓን። ናይ ብሓቂ። ንሳ ገይረላ መጽየ ብለኪ። ሓሊፋትኒ። መቸም ገለ ገለ ደቂ ማይ ኣንበሳ ይናፍቕዋ ይኾኑ። ሆፕፉሊ ደሓን ሓቢሮም ምሳና ክርእይዎ። እወ፣ ጽቡቕ ጌርኩም ሰንዱሎም። ተዘክሮኦም ከሐድሱ ገለ ገለ ናህና ጦብላሕታታት ከኣ እንድዒ ከይጎድሎም። መቸም ገለ ገለ ደቂ ማይ ኣንበሳ ተዘክሮኦም የሐድሱ ይህልዉ። ገለ ደይፈልጥዋ ነበሩ ከምዚ ከማይ ከኣ ምሳይ ይላለይዋ ይኾኑ እዮም ተስፋ እገብር። እስከ ዳንኤል፣ ማሱ ኩሎም ተወሊዶም ዝዓበዩ ኣብዚ ማይ ኣንበሳስ ኩሎም ሓንበስቲ እዮም ኢልኩሞም። ኣዋልድ፣ ተሳትፎ ናይ ኣዋልድ እስከ? ብጣዕሚ እየ ዝግረም። ኣዋልድ ክሕምብሳ ዶ? እዋይ። ኣብ ግዜኻ ካብ ዝነበርካ ኣሎ ወይ ትፈልጣ? ማለትሲ፣ ኣዋልድ የለዋን። ኣነ የርከብኩለን ናይ ርእየስ ኣይፈልጥን እየ ማለት እየ። ግን ታሕቶ ነዞም ዓበይቲ ኣሕዋተይ ተትኾን። እስከ ደሓን ንዳንኤል ክንባ ኢና። እወ፣ ነይረናና እየን። ከም በዓል ሩታ ተኽሉ ትበሃል ነይራ፣ ፌሩስ ጓል ተሸላይ ገለ ትበሃላ። ኣብ ላዕሊ ኣላ ቡርሳለ ትበሃል፣ ኣብኣ ተሓቢኤን ይሕምብሳ ነይረን። እዚኣን ዘርከብኩሉ ማለት እዩ። ይሕምብሳስ ነይረን እየን፣ ነይረን። ኣሃ፣ ተሳትፎ ናይ ኣዋልድ ግን ዳርጋ ውሑድ እዩ ማለት እዩ። ውሑድ እዩ፣ ኣየማዕበሎን ከም ክሳይ እዩ። ከምዚ ባቕመ ከዓ ነይሩ፣ ጠሊቕካ ጥራሕ እየን ዝወፃ ሰን ኣይሕምብሳን እየን። ከምዚ ናይ ባህልና ባቕመን ክሕፀባ ክወርዳ ከለዋ ብገለ ተሓቢእካ ገለስ ነይሩ እዩ ማለት እዩ። እዎ፣ ሰን ሕጂ ወግዓዊ ዳርጋ ከማን ቡርሳለ ስሉኽ ኢለን ሓሊፈን ቀፃልነት የብላ ነይረን፣ ሕምብሳ። ይገብራ፣ ገብራ፣ ገብራ ነይረን፣ ንከታተለን ነይርና ኢና፣ ዋላ ንሕና ንሪአን ነይርና። ሕጂ ኣብዚ ማይ ኣንበሳ መፅየን ግን ክኣትዎ ኣይከኣላን፣ ምኽንያቱ እዚ ኣዝዩ ዕምቆት ኣለዎ። ኦኬ። እሳ ቡርሳለ ንእስ ኢላ እያ፣ ገለ እያ። ኣብዚ ግን ኣዝዩ ገፊሕ ስለ ዝኾነ፣ ካልኣይ ከዓ መፅየን ኣብዚ ከይሕምብሳ ከዓ ስክፍታታት ዋላ ክኢለን እውን ኣብዚ ዝኾነ ሰብ እዩ ዝርእየካ ኣብዚ። ኣብኡ ግን ክውል ዝበለ ቦታ እዩ እቲ ቡርሳለ። በዚአን ክሕምብሳ ኣነ ሪአን ነይረን፣ በዓል ሽገይ፣ ከምዚ ዝበልኩ ፌሩዝ፣ ሩታ ገለ ዝበሃላ ይሕምብሳ ነይረን። እስከ ብፍሉይ ትዝክሮ ንፉዕ ሓምባሳይ መን ኣሎ እስከ? ንፉዕ ሓምባሳይ ገለ ትብሎ ህቡብ ፍሉጥ። ሕጂ ኣበይ እንደሞ እቲ ምሳና ጽምብር ተትብሉ ጽቡቕ ነይሩ፣ ክንደይ ጽቡቕ ነይሩ። ማእለያ ኣይብሎምን። በዓል ሰሌ ራዳር ዝበሃሉ ኣለዉ። በዓል ኣማኑኤል ጀንደይ ዝበሃሉ። ማለት ሙሉእ መዓልቲ ዋዕሉ ሓያለ እዮም በቃ። ገዛውትናሲ ዋ፣ ሙሉእ መዓልቲ ድውዕሉ ኣለዉ በቃ። ክሕምሱ ኣዝዮም ዳዊት ዳቢደ ዝበሃሉ ኣለዉ፣ ኣብ ጥልያን ኣለዉ። በዚ ኣጋጣሚ። ዋ፣ መዓት እዮም፣ ማእለያ ኣይብሎም ገዛውትና። ዳርጋ ኩሎም በቃ ማራ እዮም ሓንበስቲ፣ ገርመኪ። ሕጂ ኸ እንታይ ኣሎ እቲ ብልጫ ኸኣ፣ ማይ ኣንበሳ ጥራይ ኣይኮነትን እኳ። ከምዚ ዝበሉ ኸዓ እንተወይ ቡርሳለ ኣላ ብላዕሊ። ሽዑ ዕምቆት ነይርዋ፣ ጽብቕቲ ነይራ። እዋ። ማይ ቦካሮ በዚ ጎንና ኣላ ማለት እዩ። ላዕላይ ቀላይ ከኣ ኣላ። ሕጂ ኣብ ድሌትካ ኢኻ ተማርጽ። ሕጂ ርሕቕ ኢልካ ኢኻ ትኸይድ፣ ኣዋሕ ትሕምብስ። በቃ በቲ መንእሰይ ኣሎ ተባህለስ፣ ሕጂ ሃንቃ ሃንቃ ኢኻ ትገብሮ። ወላ ሓደ ወዲ ትምህርትኻ ተመጺእ፣ ክሶ ክርእየን ኢልካ ኢኻ ትኣቱ። ከምኡ ነይሩ፣ ምሻለክ፣ ቅዱስ ቀን ምሻለክ። ክኽእል እየ ኢኻ ትብል። ብዝኾነ ግን መጋላበጢ ነይርና ማለት እዩ። ጸጋ ኣለና። ብቐላይሲ ሃብታማት ኢና ተበልኩ ምግናን ኣይኮነን። ናይ ብሓቂ ዕሙቕ እስከ ዝበለ ኸኣ ሩባታት ኣለና። ማይ ከረውረው ዝበሃል ከለና ብላዕሊ ማለት እዩ። ወላ ስጋዕ ማይ ድምነት ጠቕላይ ሰፈር ዝበሃል ኣሎ። ኣብኡ ኸይና ማይ ቀራውቲ ዝበሃል ኣሎ። ወላ ኣብኡ ኸይና ኢና ንሕጸብ ነይርና። ሩባታት ኣሎ ዓሙቕ ናይ ተፈጥሮ ማለት እዩ። ማይ ድምነት፣ ማይ ድምነት ሕጂ ግርማ ኣሎ። ኣብኡ ኸይና ንሕምብስ ኩሉ በቃ ብጸጋስ ተኸቢብና ኢና ገርመኪ። ደስ ዘብል እዩ። ሕጂ ምጽእ ተይሉ በዚ ላዕሊ ባህታ ገብረሉ ነስር በዚ ኮርሶ ኣካየዲ በዚ ላዕሊ ሕጂ 50 ሜትሮ ጽርግያ ተሰሪሑ ኣሎ ዓቢ። ሕጂ ነቲ ኮርሶ ጥራይ ኢልካ ኣይኮንካን ትርኢ፣ ነቲ ቦታ እውን ባህ ብለካ። ብሎ ድርፎ ገለምታ ስጋዕ እዚ ጸሊም በረኻ ዝበሃል ኣሎ። ሽግርን ብምሉእ እዩ ዝረአ ኣብቲ ቀልቀል ከንኳ ማለት እዩ። ሕጂስ ከምዚ ዝተኸቢብና ኢና ማለት እዩ። ናይ ብሓቂ። ግርማ ዘለዎ። ከምዚ ዓይነት ባህ ብጸጋ ዘብል። ዝተኸበት ቦታሲ መቸም ተዓዘብቲ ክንዲ ህስሳይ ንሓምቕ ንኸውን። ገለላ ሕክያ እስከ ስንና ኸኣ ክምስ ከነብል። ቻይናውያን ኣብዛ ቦታ ገለ ሕክያ ኣላቶም ሰሚዐ፣ ንብረት ኣጥፊኦም ድዮም ገለ። እስከ ሙሴ ገለ እስከ በለና ትፈልጣ ተኾንካ እታ ታሪኽ። ኣይ። ቻይናውያንሲ ታሪኽ ኣለዎም ኣብ ማይ ኣንበሳ ሰሚዐ። ኖ፣ ኖ፣ ሕጂ ታሪኽ ኣለዎም ዘይኮነስ ኣጋጣሚ እያ። ኣነ ዮናስ ቶንኬ ሳልሳይና መን ከም ምዃን እዩ ነይሩ። በዛ ጥቓ ቢንቶ ማኪና ገይሮም መጺኦም። ሕጂ ማኪና ገይሮም ምስ መጹ ናብቲ ናብ ማእኸልሲ፣ ሕጂ ቶንኬ ቀዲሙና መጺኡ ናብኡ ማለት እዩ። ኣብቲ ማእኸልሲ እዛ ሓጺን እትዋ። እሶም ሕጂ ዕምቆት እዮም ክዕቅኑ ደልዮም። ኣብ ላዕሊ ሕጂ ከምዚ ተርሞሜተር ዓይነት ኣላ፣ ክስታይ ተብል፣ ትዕቅን። እሳ ሒዝዋ ከይዱ ነዋሓ የእትዋ። ሕጂ ኣያሰሩዋን። እሱ ከይትጥሕለኒ ጥራይ እዩ ኢሉ ከምዚኣ ገይሩ ሒዝዋ ዝኸይድ ዘሎ። ሕጂ ኣብኡ ምስ በጽሐ ገለ ገይርዋ ድቕድቕ ኢላ። ንውሽጢ ኣትያቶ። ሕጂ ናይ ቻይና ቋንቋ እንታይ ኢና ክንብሎ? ብማዕረ ተሲኦም ኩሎም ኛው ኛው ክበሃሉ። ሕጂ ለኪያ ይብለኒ ሕጂ ንዓይ። ክዳውንተይ ቤት ሒዝካዮ ወጻ። ቦይ እኮ ወጺኡ ክሃድም። መልሹ ተሓጺን ከጥሕለሎም። ቤት ሒዝካዮ ወጻ ይብለኒ። ኣታ ንዓዶ ወጻ ኣጆኻ ገለ ተተባሂለ ኣበይ እዩ? ኣበይ ኣትያ? በየን እያ ገለ ኣይርድኣካን እዩ። ኣብቲ ደኣተወት ሓጺንሲ ዋላ ኣብዚ ክትብል ትኽእል ኢኻ፣ ኣይትመዝኖን ኢኻ። ድሕር ክንደይ ክትወጽእ ኣለካ፣ ድሕር ክንደይ ከተብል ኣለካ፣ ገለ ገለ ተባሂሉ ክስታይ መሰበለ ማኪና ኣትየሞ። ኣብ ማኪና የእትዮም ጎጎ ጥራይ ይብልዎ ኣለካ ክወስድዎ። ምኽንያቱ እሶም ከዓ እንታይ ክሕተቱ ድዮም ደይደለዩ ዋላ እንታይ እዮም እንደ ምስ ምስ ከደ ጽናሕ እሞ ከነውጽኣ ብገለ ነገር ሽዑ እንድሕር ክስታይ ኣቢሎምሉስ ከነረክቦም ገለ ገለ ኢና ኢልና። ሽዑ ቴሌፎን ኣይነበረ ገለ ኣይነበረ። መቸም ኣቲና ሑኽ ተበልና፣ ሑኽ ተበልና። ዓሚቕ እዩ። እሞ ኸዓ ወላ ሓንቲ ጋረንቲ ብልካ ዊና ኣብኡ ኣቲኻ ትሪኦ ነገር የለን። ትፍትሽ፣ ትቐብጻ። ነቲ ጭቃ ነቲ መሬት ስለ ትፍሕትሮ ዳተበከለ እዩ ዝመጽእ። መሊሻ እያ ትስወር ዘላ። ነዕርፍ። መሊሽካ ትኣቱ። ስጋብ ርእስና ፍንቅል ዝብል። ኣብ መወዳእታ ረኺብናያ። ደቃቕ እያ። ካብዛ ሴራሚክስ ቁርጥ እያ ዕብይ ትብል፣ ረኺብናያ። ሕጂ ምስ ረኸብናያ ናይ ከባቢ 4 ሰዓት 5 ሰዓት ምስኦም ገይሩ ይመጽእ፣ ኣፍ ደገ ገዝኡ ክሕጸብ ጸንሓና እግሩ ገለ መለ። ይታ መጺኻ፣ እዚኦም ከምዚ እንድዮም ኢሎምኒ፣ ከምዚ እንድዮም ኢሎምኒ፣ ፈራሪሖምኒ፣ ጽባሕ ቆጺሮምኒ ኣለዉ። ተሓላፊኦም ሒዞም ክመጹ ዶ ገለ መለ ገለ ብሉ። ሕጂ ኣውጺናሎም፣ በቃ ንሃለት እንካ ኣረክባ ደሓን። እቲ ስራሕ ኣይትስራሕስ ኣረክባ። ንሸጠሎም ኢና። ንገበሩኒ ንዓይ። ኣጥፊእካ ኣሎ ዝሸጠሎም እዚኣ እታ መስርሕ ናይ ቻይና ዝነበረት ማለት እዩ። ያው ሓቅኹም ብዕላል ዕላል ሰሚዐ ነይረ። እወ፣ ብገለ ክሳብ ኣቢሎም። ሕጂ ብሓጺሩ ሲ፣ እቲ ምሕንባስ ዋላ እዚኣ ማይ ኣንበሳ ጥራይ ኣይኮነትን። ኣብዚ ከባቢ ሓሙሽተ ድኾና ዲጋ ኣለዋ። ከምዚ ክብሎ ዝጸንሐ ቸንቶ ኣብዚኣ በካሮ ኣላ። ሕጂ ኣነ ምሕንባስ ኣብኣ እየ ተላሚደ ማለት እዩ። ልዕሊኣ ላዕላይ ቀላይ ኣላ። ዓባይ እያ። ዳርጋ ክንዲ ማይ ኣንበሳ ትኸውን እያ። ቁሩብ ተደይ ዓብያ ከማን። ዲጋ ኸኣ ኣላ። እዋ። ዲጋ ኣላ። መሊሽካ ኸኣ ቡሩሳለ ኣላ። ሕጂ ዋላ ኣዴታትካ ኣብዚ ክደልያኻ ተመጻ፣ በካሮ ከይድካ ኣለኻ። ግድን ክትክእሎ ስለ ትደሊ ማለት እዩ። ምኽንያቱ ኣብ ንሕድሕድካ ክትሓማምቕ ኣይትደልን ኢኻ። እሱ እቲ ናይ መተዓብይቲ ነገር ክሳይ ዘብል። ግን ከምቲ ዓንተወይ ዝበልኩኺ ገዛውትና ሙሉእ ከምዚ ወላ ሓደ ስለ ዘይወሰደት እቲ ደስ ዝብለካ ነገር ማለት እዩ። እዚኣ እስከ ንብለኪ ንደሊ። ሜሮን፣ መዓስ ምሕንባስ ጀሚርካ? ወዲ ክንደይ ዓመት ከለኻ? ምሕንባስ ወዲ 10 ዓመት ገለ ኾን እዩ። ቅድሚኡ ክትሕንብስ ትደሊ ኔርካ? ዋእ፣ ሽዑ ደኣ ንፈርሕ። ትፈርሕ ኔርካ? ትፈርሕ፣ እወ። መን እዩ፣ መን ኣላሚድካ እስከ ክትሕንብስ ከለኻ? ወይ ኣበይ ከምዚ ዝብሎ ዘሎሲ፣ ዮሃንስ ብዙሕ ቦታታት ናይ ዲጋ ኣብዚ ክጠቕሰልና ጸኒሑ። ኣበይ እንተን ኢኻ ምሕንባስ ተላሚድካ? ኣነስ ኣብ ማይ ኣንበሳ እየ ተላሚደ። ኣብዚኣ ማለት እዩ። ናይ ንኣሹ ትበሃል ነይራ በዚ ጫፍ ኣላ። ኣብኣ ንላመድ ነይርና ምስ በዓል ቻቢተይ፣ በዓል ቻቢተይ ገለ ብሓንሳእ ኢና ንሕንብስ ነይርና። መሳቱና ኣለዉ ካልኦት ከኣ ደገዛትና። ንኣሽቱ ከለና ኢና ክኢልና። ዳንኤል ከ? መዓስ ኢኻ ምሕንባስ ለኺምካ? መዓስ መሊኽካያ? ከምቲ ሜሮን ዝበሎ እንዲ፣ ኣነ ኣብ 2009 ምሕንባስ ተላሚደ። ወዲ 10 ዓመት ከለኹ ገለ። ሕጂ ልክዕ ከምዛ ሙሴ ሓውና ክብላ ዝጸንሐ፣ ኣዴታትካ እንድሕር ኣብዚ ዘሊናኻ ናብቲ ኸይድካ ትጸንሕ ገለ። ኣነ ማይ ኣንበሳ ኣይኮንኩን ምሕንባስ ተላሚደ። ኣብዛ ልዕሊ ማይ ኣንበሳ ላዕላይ ቀላይ ንብላ። በዚ መንገዲ ዓዲ ንፋስ ገለ ማለት እዩ። ኣብኡ እየ ተላሚደ። ናብዚስ ክኢለ እየ መጽየ። ስለዚ ዳርጋ ነናትኩም ታሪኽ እዩ ዘለኩም። ዮሃንስ ከ ኣበይ ተላሚድካ ምሕንባስ? ኣነ ኣብ ቡርሳለ፣ ልዕሊ ማይ ኣንበሳ ኣላ በዚ። ኣብ ቡርሳለ ቅድም ኣይንኽእልን ኢና ነርና፣ ኢድና ሒዝና ኢና ንሕንብስ ነርና። ሕጂ ሓደ መዓልቲ ኢደይ ገይረ ሓንቢሰ እንዳኸድኩ ከለኹ ዓሚቕ ተኳዓተ ጉድጓድ ጸኒሕኒ። ኣብኡ ሰጊደ። ካብኡ በዚኣ ደሓር በቲ ጫፍ ኮይነ ፈሪሐ ማለት ብጫፍ ኮይነ ሽዑ መርሃዊ ቆሎ ድበሃል ነይሩ ካባይ ደይፍለ ማለት እዩ። ብሓንሳብ ኮይና ብኣ በቃ ተላሚድና ማለት እዩ። ኣብኣ ተላሚደ፣ ቡርሳለ ተላሚደ። ሽዑ ካብኣ ምስ ተላመድኩ ማይ በካሮ ደሎ፣ ላዕላይ ቀላይ ደሎ፣ በቃ ሙሉእ መዓልቲ ኢኻ በቃ ትውዕል። ሕጂ ባዘሊን ኢኻ ትማላእ ንኸይትፍሕሹ፣ ገዛ ከይፈልጥኻ ማለት እዩ። ካብቶም ትጥቀምሉ ነበርኩም ጥበባት። ምእንቲ በቃ ባዘሊን ኣብ ሓደ እምኒ ትቐርቅራ፣ ኣምጽእ ኣቢልካ ሽዑ ነዛ ገጽካ ድርስ ድርስ ዘብላ ሽዑ ንኸይትግጠም ማለት እዩ። ስጋ እግርና ደነቅዒና ኣብኡ ንውዕል ነርና። እሞ ገርመኪ ኣነ ኣብዚ ዘበን ደርጊ እየ ክኢለዮ ምሕንባስ ማለት እዩ። ኦኬ። ኩሉ ማለት እዩ። ሕጂ ከምዚ ነይሩ እቲ ህይወት ማለት እዩ። ማራ ኣዝዩ ጥዑም ነይሩ ሽዑ። እስከ ዳንኤል፣ ከም ዘሎ ኣብ ማይ ኣንበሳ ደሓንበሰ ሲ ባሕሪ ኣይዓግቶን እዩ፣ ኣይእግቶን እዩ፣ ገለ ከምዚ ዝብል ብሂላት ኣሎ። ከመይ እስከ ባሕሪ ስለ ዝኸብድ ድዩ ዋላ እዚ ዲጋ ስለ ዝቐልል ድዩ? ከመይ እስከ እቲ ኣበሃህላ? ጠንቁ እቲ ፍልልዩ ኣብቲ ሕፍሰት ናይ ቀላይ ሕፍስ ዝበለ እዩ፣ ናይ ባሕሪ ኸኣ ቅጥን ዝበለ እዮም ዝብሉኻ። ሕጂ ኣብ ማይ ኣንበሳ ጸኒሕካ ኣብ ባሕሪ ክትኣቱ ኣዝዩ ፎኪስ ይብሎ። ኣብቲ ሕፍሰት እዩ። ሕጂ ንነዊሕ ኣብዚ ናይ ሊብያ ምስጋር ሓደ ኣሎ፣ ኣብዚ ቆልዓ ቻይና ዝብልዎ ናይ 3 ሰዓት ሓንቢሱ ወጺኡ። መርከብ ምስ ተባላሸወት ማለት እዩ። ሕጂ ካብ ዝተበገሰ እዩ እቲ ምሕንባስ። ኣብዚ ድኽእሎ፣ ካብዚ ሓሊፉ እውን ሓንቢሱ ይፈልጥ እዩ። ኣብኡ ሓደጋ ምስ ኣጋጠመ ናይ መርከብ ምጥሓልን ገለን ግን ስጋብ ናይ 3 ሰዓት ጨዲዱ ዝወፀ ኣሎ። ሕጂ ኣብ ከምኡ ክኸውን ይኽእል እዩ፣ ኣብቲ ሕፍሰት ኣሎ ፍልልይ፣ ባሕሪ ፈኲሱ ይብሉኻ፣ ናይ ቀላይ ሓፊሱ። ሕጂ ከምኡ እውን ክኸውን ይኽእል እዩ ይብል ኣነ። ኦኬ። ኣብ ዲጋ ዝተላመደስ ባሕርስ ኣይከብዶን እዩ ማለት እዩ። እዎ፣ ናይ ባሕሪ ፈኲሱ እዩ እቲ ማይ ይብሉ። እንታይ እቲ ጠንቂ? እንታይ ቀጢን እዩ ናይ ባሕሪ። ብኸመይ እዩ ቀጢን? ካብቲ ናይ ዲጋን እቲ ናይ ባሕርንስ እንታይ ይፈላልዮ? ሕጂ ከምዚ ስዋ ጽራይን ጉዕሽን ከምኡ ክትፈላልዮ ኢኺ ማለት እዩ። ናይ ብሓቂ ምስላ ረኺብልና። ጽሩይ እዩ። እዚ ከኣኒ ሓተላ ወዲ ሓተላ ሒዙ ዝኣቱ ሓሪፍ እዩ። ሕጂ ኣብዚ ጸቢብ ቦታ እዩ። ቀልጢፉ ናይ ምውራድ ተኽእሎ የብሉን። ኣብኡ ባሕሪ ግን ሰፊሕ እዩ፣ ከምዚ ትርእዮ። ቀልጢፉ እዩ እቲ ታእሽሙ ዝግ ድብል። ወላ ውሕጅ ሒዙ ኣትዩስ ቀልጢፉ እዩ ዝወርድ ንታሕቲ እቲ ርስሓቱ። ኣብዚ ናይቲ ጽበት ድዩ ዋላ ገለ ነዊሕ ግዜ ይወስድ እዩ ዝግ ስጋዕ ዝብል። ሕጂ ዕሪ ክጸሪ ማይ ኣንበሳ ከምዚ ትርእዮ ጥራይ ኣይኮነን ክጸንሕ። ኣዝዩ ብልጭልጭ ክብል እዩ፣ ዓይኒ ሰብ ክደጉሕ እዩ። ምስ ጸረየ፣ ጸሓይ እንድሕር ደኣ ኣላ፣ ዓይንኻ ደጉሓካ እዩ። እወ። ምስ ጸረየ፣ እንዳ ጸረየ ምስ ከደ፣ ምስ ወረደ እቲ ሓተላ ዓይነት ኣዝዩ ክሳይ ዘንጸባርቕ ክትከውን እያ። ጸሓይ ክትመጽእ ከላ የንጸባርቕ፣ ዓይንኻ ደጉሓካ። ሕጂ ካብዚ ዘሎ ንላዕሊ ክትጸሪ እያ ማለት። ላዕሊ ሕጂ ሓሬት ኣለዋ፣ ቡርሳለ ሓሬት ኣለዋ። በቃ ኣይጸርያን ገና። መመሊሱ ስለ ዝኣትወን እሳ እያ ንማይ ኣንበሳ ትባል። ኦኬ፣ ሕጂ ካብ ካብኡ ቡርሳለ እዩ። ኣትሒዙ ናብዚ ድመጽእ ንማይ ኣንበሳ። ሕጂ እሳ ሓድሽ ማይ ስለ ትቕበል፣ እሳ ረሳሕ እያ ደላ ክሳብ ሕጂ። እዚአን ግን ጸርየን ኣለዋ። ማይ ኣንበሳ እንዳጸረየት ትኸይድ ኣላ። ኦኬ። ሕጂ ከምዚ ዝብለኪ ዘለኹ ከምኡ እዩ። ንኣሽቱ ቆልዑት እዮም እዚኦም ትርእዮም ዘለኺ ዘለዉ። ንኣሽቱ። ሕጂስ ኣይትመካሓሉን ኢኻ፣ ጨዲደ እያ ንማይ ኣንበሳ ወይ ገለ ኢልካ ኣይትመካሓሉን። እሞ ኩላትኩምሲ ጨዲድኩማ ኢኹም? ብብዝሒ ይጨድዋ እዮም። ናይ ብሓቂ? ኣብኡ ውዕሉ ዳርጋ። ብፍላይ ሕጂ ቆልዑት ዘይትጽበዮም ደፍሮ ቀደም ዓቢ ጥራይ ይደፍራ ነይሩ። ጨዳ ከምዚ ዓንተወይ ዝበልኩ በዓል ጀንደይ ገለ በዓል ጉዕሽ ዝበሃሉ ነይሮም። ማዕረ ስንብድ ነይሩ ሰብ ኣብ ማእከል ምስ በጽሑ ገለ። ሕጂ ኸ ዘይጠቅም ቆልዓ ጨዳ በቲ ሰግር በቲ ሰግር። ሕጂ በቃ ረብሪቡ እቲ ሰብ ከማን ገዲፍዎ እዩ። ቆልዓ ኢልካ ምሽ ትፈርሓሉ ኢኻ። ሕጂ ግን ክላ እዚኦም ለሚዶሞ እንድዮም ኢልካ ኢኻ ስቕ ትብል ማለት እዩ። መገረመኪ በቃ ብቆልዑ ዘይጠቕሙ እዮም። ሰጉርዎ እዮም ዝውዕሉ ናብዚ ናብዚ ብድላዮም ብድላዮም ይወፁ። እንድዒ፣ ከምኡ ኢለ ክብል ጸኒሐ። እንዳጸበቐ ከማን ይኸይድ ኣለኹ። ኣብቲ ናይ ቀደም ዋሕዲ ነይርዎ። ሕጂ ኸ ማንም ቆልዓ እዩ በቃ ድኽእል። ብብዝሒ ኣዝዩ። ሕጂ ኣብቲ ቁሩብ ከይደኽሙ ትፈርሖም ገለ ገለ እምበር። ምሕንባስ የድክም ድዩ? የድክም እዩ? ዋ፣ ስፖርት እንዲ። ኣብ ማይ ጽምበለል ስለ ትብል ክሳብ መዓርኽ ኣበይ ኣብ እግርኻ ኣብ ኢድካ ምሕንባስ እዩ። ዋላ ጽፍርኻ እዚ ናይ ኣጻብዕትኻ እየን እኳ ዝንቀሳቐሳ። ከምዚ ዝብላ፣ ተረዲእካ? ሓቂ ድዩ? እዎ፣ ከምኡ ከቢድ እዩ። እዚ ዘሎ ሳናቡእ ከም ስርዓት እዩ ዝኽፈት። ጡፍ እንዳበልካ ኢኻ ትኸይድ፣ ይጸሪ እዚ። ካልኣይ ነገር ከመይ ማለት ጡፍ? ጥፍጣፍ ገለ ማለት ድዩ? እዎ፣ እቲ ርስሓት ናይ ውሽጣዊ ሲ ምስቲ ትሃልኮ ዘለኻ ይወጽእ። ኣዝዩ ሃልኪ ኣሎ እምበር፣ ቀላይ ከድክም መዓት እዩ። ሕጂ ሜኖ እቶም ናይ ዒላ ድኽእሉ፣ እቶም ናይ ድሕሪት ክዕርፉ ድኽእሉ ተደይ ኮይኖም እምበር፣ ስኢልካ እዚ ብፍላይ በጥ ኢሉ ድሕምብስ ኣዝዩ ይደክም እምበር። ሃልኪ ኣሎ። ባጽዖስ ኢና ንፍትነኪ። ብባጽዕ ክጅምር ዶ? ብዝያዳ ግን ኣብዚ ለሚድካ ሕጂ ባጽዕ ክትከይድ ከለኻ ነዊሕ ትኸይድ። ኣዚኻ ነዊሕ ትኸይድ። ማዕረ ሰብ ለሚኑ እዩ ድመልሰካ። ኣታ ንዓ ገለ ስከፍ። ሻለኪ? ሕጂ ኣብኡ ፍኹሰት ኣለዎ። ኣብዚ ለሚድና ኣብኡ ክንከይድ ከሎ ንዓና ኖርማል እዩ ማለት እዩ። በቲ ነተዓዘብክዎ ማለት እዩ። ሕጂ ክትሕምብስ ከለኻ ኢድካ ከምዚ ጌርካ ስለ ተንቀሳቐስ ኣብዚ ድዩ ትደሕምም ዋላስ እቲ ማይ ሓይሊ ስለ ዘለዎ እዩ? ሕጂ ርእየ እንዶ እዚ ወላ ከምዚ ክትብል ከለኻስ እዚ ከምዚ ክትብል እሱ እዩ ድኻም ድፈጥር። ሕጂ ምንቅስቓስ እንዲ ሓደ ኣካል እንዲ። ሕጂ ርእየ። ማለት ዑደት ትገብር ኣለኻ ማለት እዩ። ኩሉ ነብስኻ እዩ ዝንቀሳቐስ። ካብ እግሪ ስጋብ ኣእዳውካ እዩ ግድን እዩ። ወላ እዛ ክሳድካ ናይዛ ከም ትብላ ወላ እሳ ስራሕ ትሰርሕ ማለት እዩ። ሕጂስ ከቢድ እዩ፣ ኣዝዩ ከቢድ እዩ ምሕንባስ ማለት እዩ። ንድወዓሎ ኖርማል ኸውን። ብዙሕ ዘይከይድ እትው ኢሉ ዝወፅእ ግን ወላ ንእሽተይ ንክስጉምስ ከቢድ እዩ ማለት እዩ። ብጣዕሚ ተገሪመ። መቸም ክቡራት ተዓዘብትና ከምዚ ክትርእይዎም ዝጸናሕኩም ኣዝዮም ንፉዓት ሓንበስቲ እዮም ምሳና ጸኒሖም። እምበኣር ሕጂ ድሕሪ እዛ ሓጻር መሰጋገሪት ደሓን ክንምለሰኩም ኢና። ሕጂ እቲ ዝበለጸ ነገር ናይዚ ገዛውቲ እቲ ሕብረት እዩ። እዛ ዓባይ ቀላይ ሽማ ማይ ኣንበሳ፣ እዛ ዓባይ ቀላይ ሽማ ማይ ኣንበሳ፣ ተወሊደ ዓብየ ኣብታ ውሽጢ ከርሳ፣ ሓሶት ዘይትፈልጥ። ከዲዕኪ ተኾንኪ ዝሓፍተይ፣ ኣጎላ ቆላ ትግበርያ ልበይ። ሰላም ዝኸበርኩም ተዓዘብትና፣ እዚኣ ሻሂ ኢንተርቴይንመንት ትበሃል። ሻሂ ኢንተርቴይንመንት ሕጂ ታተይላ ትጅምር ዘላ ሓዳሽ ኢንተርቴይንመንት እያ። ዝተፈላለዩ ዓይነት ስራሕቲ ሒዛትኩም ንክትመጽእ ከኣ ላይክ፣ ሸር፣ ሳብስክራይብ፣ ኮመንት ካባኹም። ክቡራት ተዓዘብትና ተመሊስናኩም ኣለና። ዕላልና ጌና እዩ ቀጻሊ። ኣዝዮም ጥዑማት ዝኾኑ ዕላላት ምስዚ ተቐሪቡ ዘሎ ሽሻይ ክንጋብዘኩም ኢና። ኣጆኹም ምሳና ኩኑ። እስከ ካብዚ ዘሎ ሽሻይ እስከ ገለ ንቋደስ። ትለዋዋጥ ሕብራ ከም ነፋሒቶ፣ ትለዋዋጥ ሕብራ ከም ነፋሒቶ፣ ዘይቅንዕትን ኣፍቃሪት ናተይ ውህብቶ፣ ትፍቕርና ስዋይ ክሒዳቶ። ትለዋዋጥ ሕብራ ከም ነፋሒቶ፣ ትለዋዋጥ ሕብራ ከም ነፋሒቶ፣ ዘይቅንዕትን ኣፍቃሪት ናተይ ውህብቶ፣ ትፍቕርናስ እዋይ ክሒዳቶ። ኣላ ምሳይ ኢለ ዳግም ገሊጸላ ኩሉ ሓሳባተይ፣ ኣላ ምሳይ ኢለ ዳግም ገሊጸላ ኩሉ ሓሳባተይ፣ ኩሉ ነጊረያ ውሽጣዊ ስምዒተይ፣ ግብራን ኣፋን ፍጹም ደይሳነ ገና፣ ደርብያ ተኸይዳ ዋይ ዕምበባ ፍቕርና፣ ግብራን ኣፋን ፍጹም ደይሳነ ገና፣ ደርብያ ተኸይዳ ዋይ ዕምበባ ፍቕርና። ሕዚ ተግባራታ ጥዑም እዩ ቃላ፣ ሕማም ውሽጠ ውሽጢ ሕቡዝ ተንኮላ፣ መዓር እንዳበለት እተኾልስ ጓህሪ፣ ንሕስረት ትደልያ ጸላኢት ናይ ክብሪ፣ ትደልያ ንሕስረት ጸላኢት ናይ ክብሪ። ትለዋዋጥ ሕብራ ከም ነፋሒቶ፣ ትለዋዋጥ ሕብራ ከም ነፋሒቶ፣ ዘይቅንዕትን ኣፍቃሪት ናተይ ውህብቶ፣ ትፍቕርናስ ዋይ ክሒዳቶ። ፍጹም ኣይገመትኩን ኣነስ ከምዚ ኢለ፣ ምስኣን ክነብር ካብ ቅድም ሓሊነ፣ ክትቀርባ ትርሕቕ ነውራም ትዕቢተኛ፣ ኪድዳ ኣሎምስ ኣቲ ተንኮለኛ፣ ኪድዳ ኣሎምስ ኣቲ ተንኮለኛ። ፍጹም ኣይ እስከ በሉ፣ ዘሎ ሽሻይ እናተቋደስና። ዮሃንስ፣ ብኣዚኻ ተዋዛያይ፣ ሰሓቓይ፣ ኣስሓቓይ፣ ከምኡ ዕላላት ኢኻ ትፍለጥ። ተዓዘብቲ እስከ ብሓንሳብ ኮይና ንጸበያ። ከምዚ ዓንቶይ ሙሴ ዝበሎሲ፣ ቋንቋ ደይ ምፍላጥ ጸገም እንድዩ። ሕጂስ ናጽነት ኮይኑ ተጋደልቲ ዝጎቦ መጹ ማለት እዩ። ሕጂ ንሕና ኸኣ ተጋደልቲ ህርፋን ነይርና ክንርኢ ኢልና ንድይብ ምስ ደየብና ምሩኻት ነይሮም ወተሃደራት። ምሩኻት ነይሮም ወተሃደራት። ሕጂ ኮፍ በሉ ክብሎም ተደለየ ኣምሓርኛ ደይክእል ኮይኑ። ሕጂ እንታይ ይገብር? ኣታ ኣምሓርኛ ድኽእል ኣለኩም ድዩ ገለ ኢለ ሓትት። ሕጂ ሓደ ዓቢ ወዲ ገዛውትና እዩ፣ ኣነ ክእል ገለ ኢሉ። በሉ ነዞም ኣምሓሩ ኮፍ በሉ በሎም እሞ ደው ኢሎም ድዮም ኩሎም ኣብዮምና፣ ሕጂ ኮፍ በሉ በሎም ገለምታት ኢሉ። ሕጂ እሱ ኸኣ ኣነ ክእል እየ ስለ ዝበለ ትስ ኢሉ ኣምሓሩ ኢልዎም። ኣምስቲ ጣይታ ኣንዲ ሸራር ብሉ ተደረሩ ጸንኩም ከይተሃድሩ ኢሉ ወሲኽላ ብለካ። ሓደ መዓልቲ ኸኣ ኣደይ ደሃብ ቁርጮ ዝበሃላ ነይረን ጓል ገዛውትና። ሕጂ እዘን ኣደይ ደሃብ ቁርጮ ጓለን ሓደ ወተሃደር ኮነሬል ሰብኣያ ነይሩ። ሕጂ ጥምቀት ነይርዎ። ኣብቲ ጥምቀት መዓት ኣምሓሩ መጹ ወተሃደራት። ሕጂ ምስ መጹ፣ ሕጂ ኣብኡ መኣዲ ተቐሪቡሎም በልዑ ማለት እዩ። ከምዚ ሕጂ ተኣኪብናዮ ዘለና። ካብኡ እተን ሰበይቲ ብልዑ ክብላ ደልየን። ኣምሓርኛ ከኣ ደይክእላ። ሕጂ ዓቕለን ጸቢበን ሕልፍ ሕልፍ ብላ ናብዚ ናብዚ ንብላ በቃ። ሕልፍ ሕልፍ ምስ በላ እዚ ኣምሓራይ ሓደ ካብቶም ዝበልዑ ዘለዉ ጥምት ኣቢልወን። ሕጂ እታ ቋንቋ ይፈልጣ ንሰን ከኣ ኣምሒር ኛም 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 ኢለን። ኛም ኛም ናይ ብሓቂ ቋንቋ። ኣነ ዘይርስዓሲ ጀንቶ ዓርከይ እዚኣ። መዓስ እዩ ነይሩ ኸውን? ተሃድሶ ብሓንሳብ ኢና ነይርና። ክንደይ ገይሩ ኸውን ቸንቶ ሓወይ? 10 ገለ መለ ዓመት ኮይኑ። 12 ገለ? 10 ኮምቢታት ማለት ምሸት ኣየደቅሰንን እዩ። ኣብዛ ጎነይ ምሳይ ስለ ዝድቅስ፣ ዳርጋ ነዊሕ ከኣ ስለ ዝገበርና ኣብቲ ተሃድሶ፣ ሙሉእ መዓልቲ ትስሕቕ ኢኻ ትውዕል። ኩሉ ነገር እዩ ዝወጽእ። ሕጂ ሓንቲ መዓልቲ ከምዚ ጃምዓ ማለት እዩ፣ ከምዚ መቑርስ ገለ ገለ ትኸውን እንዲኻ። ንሕና ባርድዋዕዋዕ ትበሃል እታ ጃምዓና። ኩሉ እዩ ዘለዋ። ኩሉ። በቲ ኸኣ ነይሮም ባር ሕደሮም ዝበሃሉ። ኣብኡ ባዕልኻ ተውጻሉ ነገር እዩ። በቲ ኸኣ ነይሮም ከኣ ባር ገረሞም ዝበሃሉ ማለት እዮም። ሕጂ እቶም ናህና ባርድዋዕዋዕ ኩሉ ስለ ደለና፣ በቃ ኩሉ ኢና ኣይንስእን ኢና። እቶም ባር ሕደሮም ዝበሃሉ ትሽዓተ ሰብ ድዮም? ሽዱሽተ ሰብ። ሓሙሽተ ድየን ሽዱሽተ ቴርሙስ ነይረንኦም። ሕጂ ቡን ክሰትዩ ከሕድሮም ይኽእላ እየን። ብኸማየን ባር ሕደሮም ወጺዎም ንዖም። በዚ ኸኣ ነይሮሞም ባር ገረሞም 16 ድዮም 17 ሓንቲ ቴርሙስ እያ። ሕጂ በዚኣስ ከመይ ገይሮም እገርመካ፣ ማዕሬኻ የማስዩ ኣብኡ ክሕክዩ። ሕጂ ካብቶም ጃምዓና ሓደ ነይሩ፣ ኣታ ሽሙ ትዝክሮ ዶ? ኩሉ ግዜ እኮ ትዝክሮ፣ ምምጻእ ተኣብየኒ። ገጀረት እዩ ገዛውቱ። ኣታ ቁዙፈይ ሎማዓንቲ ክትመጽእ እያ። ሕጂ እቶም ካልኦት ገጢሞሞ፣ ንሕና ኣሰይ ኣበልና፣ ናይ ንግደሰሉ ኢና ነርና፣ ካብ ስራሕ ክበኩር ገለ ይደልዩ። ሕጂ መቐበሊ ጋይሽ ገለ ገለ ነርና ኣብኡ፣ ቡን ሰትያ፣ ኮሎኪኻ ተቐቢልካ ገለ፣ ምስ ስድራኻ ተፋኒኻ፣ ንስኻ ኣብታ ተሃድሶኻ ትኣቱ። ከምዚ እዩ ነይሩ። ሕጂ ቁዙፈይ ክትመጽእ እያ፣ ቁዙፈይ ትመጽእ እያ። ጽግዕ ኢሉ መጺኡ፣ ባ፣ ቁዙፍ ኣላትካ ዶ? እወ፣ ናተይ ተትሪኣ። ኣጸሊልና እዩ። እምባ፣ ኣንታ ከነዕርፍ ተትመጽኣሉ ገለ ኢና ንብል። ረብሪብና። ድሕሪ 6 ወርሒ ክኸውን ገለ ምስ መሓዛኣ መጽያ። ምስ መሓዛኣ መጽያ፣ ቁዙፈይ መጽያ። ንመን ካሜራ ኸይዱ ዘይነገረ። ኣብኡ መቸም እቶም ስድርኡ ንበሃል፣ እቶም ምስኡ ጃምዑ ንበሃል ገለ፣ እቶም መቑርስ ኢና ንበሃል፣ ጃሚዓ ቡን ፈሊሓ ገለ መለ ንዕልል፣ ምስ መሓዛኣ ብኸምዚ ጥራይ ይረኣዳኣ። እምባ፣ ሕጂ ዕላል መጽእ፣ ከምዚኣ ከይተዛረበት። እንታይ እያ ኮይና? ነዚኣ እዩ ከምዚኣ ድብለና ነይሩ ገለ፣ ንሕና ካብ ናተን ጀሚርና፣ ምሻና ደሓ ከምዚኣ። እዚ ሳክት እዩ፣ ወሳይ ደብለና ደሎ ገለ ኢልና። ኣብ መወዳእታ ቡን ሰቲና ገለ፣ ምስኣ ተላሊና ገለ መለ፣ ጽቡቕ ተፋኒና፣ ክትከይድ ከላ፣ ሳሮን፣ ጊፍት ኣላትኒ እሞ ሓንቲ ከምጻልኪ ገለ። ሕጂ እውን መሸማዕ ገለ ኢና ንሰርሕ፣ ዘንቢል ገለ መለ ከምኡ ኢና ጊፍት ገለ ንበን። ሕጂ እንታይ ጊፍት ኢላቶ? እታ መሓዛ፣ እቲ መሓዛ፣ ሓንሳ እንደ ተጸብየ እንታይ ከም ክግባል እዩ? ቁሩብ ከማን ወሰይ ዘየበልክ ገለ ትብላ መቸም ተረጋጊኣ ኣብኡ ተገቲራ ትጽበ። ወዲ ኣብ ቀዳማይ ካሜራ ብጋዜጣ ተጠቕሊላ መጽያ ክትምዕጉር መዓት እያ። እንታይ ኣይፈልጠን ኢና። ኣምጻ ኣቢላስ ባዕባዕ ኢላ ትኸፍታ። ልቢ ክንዲ ገለ እያ ክትኹን። ከበዝ ጨጓር ገይሩላ ገለ መለስ ክንዲ ገለ እያ። እንታይ እዚኣ ኢላቶ? ሳሮን ይፈትወኪ፣ እዚኣ ጊፍት ሰሪሐልኪ። ናይ ልብኻ ልቢ ደይ ጠቐመትንስ ናይ መሸማዕ ልቢ እንታይ ክትገብረሊ? እንታይ ድኾ? ስግረ ዶ ክኸይድ ከሎስ ይሓኪ እያ ከይዱ። ሕጂ ናይ ስጋኻ ልቢ ደይ ጠቐመትንስ ናይ መሸማዕ ልቢ። ሕጂ ኣብኣ ክነግረኪ ይክእልኒ። ሕጂ ምሸት ኮይኑ ብዙሓት ኢና ነርና። ከምዚኣ ኣላ፣ ከምዚኣ ኣላ ተባሂሉ ኣብኡ ከኣ ኣሎ ሰንበት ምዝንጋዕ ግበር እዩ። ከምዚ ሳይንስን ቴክኖሎጂን ትምህሩ ኣለዉ። መደብ ማዮም ኣሎ። ሓፈሻዊ ፍልጠት ኣሎ፣ ፋሽን ሾው ኣሎ። ንሓደ ወዲ ልክዕ ናብ ጓል ክትቅይሮ ትገብሮ ነገር ብዙሕ ነገር እዩ። ምኽንያቱ ኣብኡ ኢኻ ቁሩብ ክሳይ ተብል። ሕጂ እሱ ካብኣ ተኾርሚ እዩ ኩላ ነገር። ምኽንያቱ ካባና መቑርስ ተኣልዩ ኣብ ካልእ ከይዱ። እዋይ የዕሪፍና ኢና ንብል ምሸት ምሸት። ብሓይሊ ክንጽውዖ ሕጂ ንዓንዶ እንታይ ከም ዝኾነ የጋጥም እዩ። ኮርያ ትኸውን ሓቂ እያ፣ ከምዚ ኢላትካ ገለ ኢልናስ ነምጽኦ ኢና። ግን እቲ ንሰንበት ኣዳልዮምሉ ዘለዉ ክነግረኪ ይክእል። ኩላ ሰብ እያ ኣሲራትሉ። እታ መደብ ትጅመር። ሰንበት ሕጂ ሰዓት 2 ኩላ ክዳና ሓጻጺባ ገለ መለ ምውጻእ ዝበሃል የለን። ዋላ ሓንሳ ሓንሳ ንዓ ዳሽንቲ ክበሃል ከሎ ኣብኣ ትልኮት እያ እታ ሰብ። ኣይንወጽን ኢና ገለ እዮም ድብሉ። ሕጂ መደብ ይጅመር። ፋሽን ሾው ይጅመር። ሓጺር ዛንታ ይጅመር። ገለ መለ በብሓደ ነናቶም መደብ ኣለዎም። ኣብ መወዳእታ ናቱ መጽያ። ዜና ሃጠውቀጠው። ኣብኡ ውጽኣት ሓሚምካ ስሒንካያ ኢኻ። ሰዓት 2 ናይ ለይቲ ገለ ኣለዉ ድሾኑ ከይረኣዩ ገለ መለ። እዚ ብዙሕ ነገር፣ ብዙሕ ነገር እዩ ዘሎ። ክትረአ የብልካ እንደኾነ ነገር ሕጂ። ምኽንያቱ ኣብታ ሰንበት ጉድካ ኢኻ ትወጽእ። ሕጂ ስዒቡ ዝቐርበልና ዜና ሃጠው ቀጠው ኣለዉ መራሒ መደብ ኣብኡ። ሽዑስ ኣንባቢ መጽእ። ፈለማ ርእሱ ርእሱ ስዒቡ ኸኣ ኩሉ ነብሱ ብለካ። ኣብኡ ኢኻ ዶ ኮለል ከምዚ ትራንዚሽን ትገብር ኮለል ይብል። ሕጂ ብዕለት ክንድዚ ሰዓት ክንድዚ ዘጋጠመ ናይ ጋሻ ምብጻሕ መሸማዕ ልቢ ዓቢ ግፍዒ ገጢምዎ። ገለ እዩ ድመጽእ። ሕጂ እዚ ኣርእስቲ እዩ ሸረር ክብል ሽዑ ኸኣ። መወለዳ ንእስሩ ቤት 33 ኣባላት ብሰላም ኣገላጊሉ። ውጽኣት ሓሚሞም ዝሓወየ። ሕጂ ከምዚ እናበሉ ገለ ምጽኡ። ኣብ ናቱ ምስ ጨፍጨፍዎ በቃ ክንእብዶ ከፊእና ካብኡ ኣኒን እዩ። ክንእብዶ ከፊእና ገለ። ኣጋጣሚ ግን ትደሐጉሰካ ነገር ዳርጋ እምዚ ናይ ምሕረት ተገይርና ብሓንሳብ ዳርጋ ድበዛሕና ተገፊጥና ወጺና ማለት እዩ። ሕጂ እዚኣ ምስኡ ከለና ደጋጠመትና ኣብቲ ተሃድሶ እያ። ሕራይ ክቡራት ተዓዘብትና፣ መቸም መደብና ጌና ቀጻሊ እዩ ደሎ። ሕጂ ኸኣ ካብቲ ፍሉይ ክእለቶም ብኽራር እስከ ገለ ናይ ጋዕዳ ብዛዕባ እዚ ቦታ ክጋብዙና እዮም። እስከ ሜሮን ሓወይ ገለ እስከ ጋብዘና ብዛዕባ ናይ ማይ ኣንበሳ ኣለካ ዶ? ኣሎ፣ መሊኡ ኣሎ። እስከ ገለ ኣጻውተና። ጠዋሊ መጀመርያ እዛ ደርፊ ካብ ብንእሽተና ዳሰማዕናያ ኢና ዓቢና፣ ኩሎም እዞም ኣያታትና እንዳደረፉዋ፣ ንሕና ከኣ ብኣ ዳኣሳዕሳዕና ኢና ዓቢና። እዎ። ኣነ ከኣ በቲ ዓቕመይ ንእሽተይ ገለ ክብለኩም። እሺ። እዛ ዓባይ ቀላይ ሽማ ማይ ኣንበሳ፣ እዛ ዓባይ ቀላይ ሽማ ማይ ኣንበሳ፣ ተወሊደ ዓብየ ኣብታ ውሽጢ ከርሳ፣ ሓሶት ዘይትፈልጥ ጥዑም እዩ ንፋሳ። እዛ ዓባይ ቀላይ ሽማ ማይ ኣንበሳ፣ እዛ ዓባይ ቀላይ ሽማ ማይ ኣንበሳ፣ ተወሊደ ዓብየ ኣብታ ውሽጢ ከርሳ፣ ሓሶት ዘይትፈልጥ ጥዑም እዩ ንፋሳ። ዓበይቲ ኣውቶቡስ ንኣሽቱ ታክሲታት፣ ዓበይቲ ኣውቶቡስ ንኣሽቱ ታክሲታት፣ ኣኽርያ ሰፊረን ኩለን ካሮሳታት፣ ክልተኛ ሸሞንተ መዕበዪ ድኻታት። እቲ ቀይሕ በለቕ ከባቢ ናኽርያ፣ እቲ ቀይሕ በለቕ ከባቢ ናኽርያ፣ ሽመይ ክነግረኩም መብራህቱ ናርኣያ፣ ቁጽሪ ቴሌፎነይ 1080። ብላዕለዋይ ቀለም ብታሕተዋይ ለምለም፣ ብላዕለዋይ ቀለም ብታሕተዋይ ለምለም፣ ወዲ ማየ ኣንበሳ እሙን ንዘልኣለም፣ ኣኽርያ ክሰፍር ፈሪሙ ብቐለም። እዛ ዓባይ ቀላይ ሽማ ማይ ኣንበሳ፣ እዛ ዓባይ ቀላይ ሽማ ማይ ኣንበሳ፣ ተወሊደ ዓብየ ኣብታ ውሽጢ ከርሳ፣ ሓሶት ዘይትፈልጥ ጥዑም እዩ ንፋሳ። ዓበይቲ ኣውቶቡስ ንኣሽቱ ታክሲታት፣ ዓበይቲ ኣውቶቡስ ንኣሽቱ ታክሲታት፣ ኣኽርያ ሰፊረን ኩለን ካሮሳታት፣ ክልተኛ ሸሞንተ መዕበዪ ድኻታት። እቲ ቀይሕ በለቕ ከባቢ ናኽርያ፣ እቲ ቀይሕ በለቕ ከባቢ ናኽርያ፣ ሽመይ ክነግረኩም መብራህቱ ናርኣያ፣ ቁጽሪ ቴሌፎነይ 1080። ብላዕለዋይ ለምለም ብታሕተዋይ ቀለም፣ ብላዕለዋይ ቀለም ብታሕተዋይ ለምለም፣ ወዲ ማይ ኣንበሳ እሙን ንዘልኣለም፣ ኣኽርያ ክሰፍር ፈሪሙ ብቐለም። ኣኽርያ ክሰፍር ፈሪሙ ብቐለም። ወዲ ማየ ኣንበሳ እሙን ንዘልኣለም። ዋው፣ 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 ዋው። Thank you, thank you, thank you. ናይ ብሓቂ ጥዑም ድምጺ። እቶም ተዓዘብትና እንታይ ትብሉ? እስከ ዮሃንስ፣ ብዛዕባ እዛ ደርፊ እስከ ገለ በለና። መን እዩ ደሪፍዋ? ገለ ዛንታ ብዛዕባ እዛ ደርፊ እስከ ምስ ተዓዘብቲ ኣላልየና። እወ፣ በዚ ኣጋጣሚ እዚ እዚኣ ደርፊ እዚኣ ናይ መብራህቱ ኣርኣያ እያ መሰረታ ማለት እዩ። ኣዕብያትና እያ፣ ቅድሜና ነበሩ ደርፍዋ ነይሮም። ደሓር ከኣ ናባና መጽያ ማለት እዩ። ከምዚ ኸኣ ሕጂ ኸኣ እዞም ኣሕዋትና ኸኣ ኩሎም እዞም ንኣሽቱ ኸኣ ስጋብ ሕጂ ደይወደቐት ደርፊ፣ እዛ ናይ መብራህቱ ኣርኣያ ማለት እዩ። ኣዝያ ተፈታዊት ብኹሉ ማለት እዩ። ስጋዕ ሕጂ እውን ንጥቀመላ ኣለና ማለት እዩ። እስከ በል ሜሮን ሓወይ ክንሓተካ፣ ክራር ካብ መዓስ ጀሚርካያ? ክራር ዳርጋ ንኣሽቱ ከለና እዩ። ወዲ ክንደይ ዓመት ከለኻ? እዋይ። ሓፍ ኣብላ ተማ። ወዲ 14፣ 15 ክኾን እየ ንኽእል እያ ክራር። ክራር ክትሕዝ ከለኻሲ ከምዚ ገለ ነገር ድደፋፍኣካ ኣሎ ስምዒት፣ ወይ ሓደ ሰብ ኣብ ጓይላ ክትጻወት ከለኻሲ ገለ ድምስጠካ ኣሎ። መን እዩ ሞዴልካ? ክራር ንክትሕዛስ እንታይ ይደፋፍእካ? መጀመርያ ማይ ኣንበሳ ብክራርን ምሕንባስን እዩ ዝፍለጥ። ሕጂ ጽልዋታት ናይቶም ዓበይቲ ኣያታትና እዞም ኣብዚ ትርእዮም ዘለኺ ካልኦት እውን ኣለዉ። ናቶም ጽልዋታት እዩ ኣብዚ ክስታይ ኣቢልና። ክንደይ ወሲድልካ ክራር ክትመልካ? መብዛሕትኡ እዋንሲ ኣብ ናይ ሙዚቃ መቸም ንፈልጥ ኢና። ዝኾነ መሳርሒ ሙዚቃ ክትጅምር ከለኻስ ኢድካ ክፍታሕ ኣለዎ ገለ ዝብሉ ግዜ ገለስ የድልዮ እዩ። ክንደይ ወሲድካ ክትመልካ? ኣነስ ሓቂ ክዛረብ ቀልጢፈ እየ ክኢለያ። ካብቶም ምሳይ ዝጀመሩ ቀልጢፈ ክኢለያ። ኣብ ኣዋርሕ እዩ። ብዙሕ እኳ ኣይንዝክሮን ኢና፣ ኣዋርሕ እዩ ግን። ኣብ ውሽጢ ኣዋርሕ ክትመልካ ክኢልካ? እወ። ሕራይ ሜሮን፣ ክራር መሊኸያ እየ፣ ክኢለያ እየ ምስ በልካ፣ መጀመርያ ምስ ባንድ ዝተራኸብካላ፣ ኣብ ጓይላ ዝተጻወትካላ ህሞት እስከ ገለ በለና። ከመይ ነይሩ እቲ ሃዋህው? ጠዋሊ ሲቮ ሓፍተይ፣ ብጣዕሚ እየ ተሓጒሰ። ከም ሽዑ መዓልቲ ተሓጒሰ ኣይፈልጥን እየ። ምኽንያቱ ከምዚ ትበህጎ ኢኻ ኣብቲ ክራር ስለ ዘለኻ፣ ከምዚ ምሽ ብጣዕሚ ኢኻ ኣብኡ ክትበጽሕ ትደሊ ገለ መለ። ሕጂ ኣብ ገዛትና እዩ ነይሩ፣ ሓደ ጋሻ መጺኡ እንዳ ጓል እዩ ነይሩ ኣብቲ ገዛትና፣ ማይ ኣንበሳ ማለት እዩ። ሓንቲ ክንጻወት ናይ መተዓብይቲ ገለ መታት ኢለ። ሓራይ ደይብ ገለ ኢሉኒ። ኣጋጣሚ ኸኣ ጽቡቕ ኣቢለ ገለ መለ ብጣዕሚ እየ ድሕጎስ። ኩሉ ሻዕ ድዝክራ መተዓቢተይ ምሳይ ነይሮም ከኣ ኣጆኻ ገለ መታት ኢሎም ስታይ ኣቢሎም። ካብ ሽዑ ኒኖ ክራር ክትሕዛ ጀሚርካ፣ ኣብ ጓይላታት ገለ ኩንትራት ገለ ትኣቱ ነይርካ? እወ። መጀመርያ ናተይ ጓይላ ዝሓደርኩላ ኣብ ናይ ኣኮይ መርዓ እዩ፣ ኣብዚ በለዛ ዝበሃል ዓዲ። ኣዎ። ብጣዕሚ ከምዚ ምሽ ከምኡ ምስ በለንስ ከምዚ ከም ብሓድሽ ዝተፈጠርካ ገለ ኮይኑ ዝስምዐካ ብጣዕሚ እየ ተሓጒሰ። ገለ ዝሰራሕኩላ ግዜ ኸኣ 2017 ማለት እዩ፣ ኣብ በለዛ ናይ ኣኮይ ሰሪሐ። ናይ መጀመርያ ስራሕካ ናይ ነይራ? መጀመርያ ስራሕ። ብውልቅኻ? ብውልቀይ ዝሰራሕኩላ። ብጣዕሚ ጽቡቕ እዩ። ሕራይ ዮሃንስ፣ ክራር ካብ መዓስ ክትሕዛ ጀሚርካ? ክራር ዝኸኣልኩላ እዋን እንተኾይኑ ኣብ 85 ቅድሚ ዘበን ደርግ ማለት እዩ። ነዊሕ ገይሩ። ክኢለያ ወዲ 12 ዓመት ከለኹ ማለት እዩ። ካብ መዓስ ከ ሒዝካያ? ዝሓዝኩላ ደኣ 96 ብጓይላታት ምጽዋት ጀሚረ ማለት እዩ። ኣብ ዝተፈላለየ ቦታታት ተጻዊተላ ማለት እዩ። ደሓር ከኣ እዚ ኢንስትሩመንት ምስ መጸ ከኣ ምስኡ ተጸንቢረ ከኣ ኣብ ናይ ሰላም ባንዲ ኣጋጣሚ ተኺሎሞ ጸኒሖም ኣቑሑት ድራም ማሽን ሽዑ ንፈለማ ግዜ ምስኣ ተላለየ ማለት እዩ። ኣብኡ ምስኦም ተጻዊተ ገለመታት በዚ ማለት እዩ። እቲ ዝጀመርኩሉ ግን ከም ስርዓት ብቆልዓይ ከለኹስ ባኮ፣ እዚ ባኮ ርኢኺ ኣለኺ? ትቆልጦ ምሽ ዕራድ ዕራድ ኣለዎ። ኣሃ፣ እወ፣ እወ። ነቲ ዕራድ ዕራድ እንዳሃረምኩ እየ። በቃ ብስ ምሽ ኣለኪ? ነቲ ዕራድ ዕራድ ሸር ሸር ይብል። ብኸማ ደሓር ካብኡ ታኒካ ጨፍሊቐ ገለመታት፣ ጣውላ ኣእትየ ገለመታት ሰሪሐ ማለት እዩ። ቅድሚ ክራር ምኽኣለይ ግን ቅኒት ክኢለ እባ እዚኣ። ቅኒትን ክራርን እንታይ ይፍልልዩ? ሕጂ እቲ ህርመት ካልእ እንድዩ፣ እቲ ቅኒት ከኣ ካልእ ማለት እዩ። ሕጂ በታ ዓበይቲ ደገዛውትና ቅኒቶም ዝሪኣ ነበርኩ፣ ቅድም ቅኒት ክኢለያ። ተንተን ተንተን ትብል ምሻላ ብኣ ጀሚረ። ሽዑ ምህራም ጀመርኩ ከኣ ኣብኣ ቀልጢፈ ክኢለያ ማለት እዩ። ክራር ክትሕዛ ካብ ቀደም ድዩ ባህጊ ነይሩ? እንታይ እዩ ድፍኢት ኣሕዲርልካ? እዋ፣ ድፍኢት ነይሩ፣ ኣዝዩ ስምዒት ነይሩና ማለትሲ፣ ብዙሓት ንፈትዎም ደረፍቲ ነይሮም፣ ብናቶም ተመሲጥና ኢና ክንክእላ በቒዕና ማለት እዩ። ቀንዲ ብፍሉይ ንዑ ምስ ረኣኻዮሲ፣ ክስቶ እዩ መሲጥኒ፣ ንክስቶ ምስ ረኣኹ እየ ትብሎ ሰብ ኣለካ ዶ? ቀንዲ ሞዴል ናይ ክራርካ መን እዩ? ሕጂ ኣብ ደርፊ ተመጺኺ፣ ዳርጋ መብዛሕትና ንሰምዖ ነበርና ናይ በዓል ዕስማን ዓብደርሒም፣ ናይ ተኽለ ተስፋዝጊ ነይሩ ኣብ ዘበን እቲ እዋን ማለት እዩ። እወ። ብብዝሒ ናይ በዓል ኣቤ ትካቦ ማለት እዩ። እዚ ብራድዮ ብብዝሒ ኣሳይ ዝስማዕ ነበረ ማለት እዩ። ብኡ እዩ እቲ ስምዒት ማለት እዩ። ደሓር ከኣ ኣብ ናጽነት ከኣ ብዝያዳ ኣብ ናይ በዓል የማነ ባርያ ኣብ ዝተፈላለዩ ማለት እዩ። ብዙሕ። ኣብ ሜዳ ነበሩ ስነ ጥበባውያን እሶም ተወሲኾሞ በዚ ማለት እዩ ብኡ ተመርኪስና ኣብኡ ሰጢምና ማለት እዩ። ኣብዚ እዋን እዚ ኣብ ምንታይ ትነጥፍ ኣለኻ? ዳርጋ እቲ ናይ ባንድ ነገር፣ እቲ ናይ ሙዚቃ ነገር እኳ ቁሩብ ዝሒልና ኣለና ማለት እየ። ኣብ ካልእ ንጥፈታት ኢና ዘለና። ኣወንዚፍናዮ ኣለና እሱ ማለት እዩ። ክራር ንዓኻ እንታይ እያ? ክራር ደኣ እሞ ሓበን እንተበልኩኺ ማለት ንዓ ሒዝካስ ኩሉ ግዜ ሕጉስ ኢኻ። ወላ ገለ ኣብ ሓሳብ ጸኒሕካ ንዓ ሕዝ ተቢልካያ ኩሉ ኢኻ ትርስዖ። ሕጂ ብዕግበት እያ ንዓይ ማለት እዩ። ናይ ብሓቂ። ኩሉ እያ ተዘክረኒ። መተዓቢተይ ተዘክረኒ፣ ኩሉ በቃ እቲ እዋን ዘክረካ ገለመታት። ከምዚ ሕጂ ደርፊ ድኾነ ተመጽእ በዓል መን ነይሮም ሳብ ከምዚ ዓመተ ምህረት ኢልካ ትዝክሮም ሺ፣ ወላ እቲ መንገድታት ኩሉ ይድረኣየካ። ጦብላሕታ ኣለዎ ማለት እዩ። ኣዝዩ፣ ኣዝዩ። ገለ ብኽራርካ ዘዳለኻዮ ገለ ኣለካ ዶ? ምናልባት ኣነ ንተዓዘብቲ ንጽበ ኣለና። ገዲም ኢኻ፣ ምስ ክራር ነዊሕ ዓመት ኢኻ። ብዛዕባ እዚ ቦታ፣ ኣብ ህይወት እውን ብዙሕ ተመክሮ ኣለካ። ብኽራርካ ገለ ዘዳለኻዮ ኣሎ ዶ? ምናልባት ንድሕሪት ምልስ ከነብለካ። ኣብቲ ሽዑ እዋን ደሃርሞ ነበርኩ ተደይ ኮይኑ እምበር፣ ዘዳለኹ ሕጂ እኳ የብለይን። እስከ ደሓን ደስ ትብለካ ንዓይን ንተዓዘብትን ከምኡውን እዞም ኣብዚ ዘለና እስከ ገለ ጋብዘና። ኧረ እሺ፣ ብዓጀባ። ትለዋዋጥ ሕብራ ከም ነፋሒቶ፣ ትለዋዋጥ ሕብራ ከም ነፋሒቶ፣ ዘይቅንዕትን ኣፍቃሪት ናተይ ውህብቶ፣ እቲ ፍቕርና ስዋይ ክሒዳቶ። ትለዋዋጥ ሕብራ ከም ነፋሒቶ፣ ትለዋዋጥ ሕብራ ከም ነፋሒቶ፣ ዘይቅንዕትን ኣፍቃሪት ናተይ ውህብቶ፣ እቲ ፍቕርናስ እዋይ ክሒዳቶ። ኣላ ምሳይ ኢለ ወዳጅ ገሊጸላ ኩሉ ሓሳባተይ። ኣላ ምሳይ ኢለ ዳግም ገሊጸላ ኩሉ ሓሳባተይ። ኩሉ ነጊረያ ውሽጣዊ ስምዒተይ። ግብራን ኣፋን ፍጹም ደይሳነ ገና። ደርባ ተኸይዳ ዋይ ዕምበባ ፍቕርና። ግብራን ኣፋን ፍጹም ደይሳነ ገና። ደርባ ተኸይዳ ዋይ ዕምበባ ፍቕርና። ሕዚ ተግባራታ ጥዑም እዩ ቃላ። ሕማም ውሽጢ ውሽጢ ሕቡዝ ተንኮላ። ማዕር እንዳበለት እተኾልስ ጓህሪ። ንሕስረት ትደልያ ጸላኢት ናይ ክብሪ። ትደልያ ንሕስረት ጸላኢት ናይ ክብሪ። ትለዋዋጥ ሕብራ ከም ነፋሒቶ፣ ትለዋዋጥ ሕብራ ከም ነፋሒቶ፣ ዘይቅንዕትን ኣፍቃሪት ናተይ ውህብቶ፣ ፍቕርናስ ዋይ ክሒዳቶ። ፍጹም ኣይገመትኩን ኣነስ ከምዚ ኢለ፣ ምስ ኣነ ክነብር ካብ ቅድም ሓሊነ። ክትቀርባ ትርሕቕ ነውራም ትዕቢተኛ፣ ኪዲ ደኣ ሎምስ ኣቲ ተንኮለኛ፣ ኪዲ ደኣ ሎምስ ኣቲ ተንኮለኛ። ፍጹም ኣይገመትኩን ኣነስ ከምዚ ኢለ፣ ምስ ኣነ ክነብር ካብ ቅድም ሓሊነ። ክትቀርባ ትርሕቕ ነውራም ትዕቢተኛ፣ ኪዲ ደኣ ሎምስ ኣቲ ተንኮለኛ፣ ኪዲ ደኣ ሎምስ ኣቲ ተንኮለኛ። ትለዋዋጥ ሕብራ ከም ነፋሒቶ፣ ትለዋዋጥ ሕብራ ከም ነፋሒቶ፣ ዘይቅንዕትን ኣፍቃሪት ናተይ ውህብቶ፣ ፍቕርናስ ዋይ ክሒዳቶ። እቲ ፍቕርናስ ዋይ ክሒዳቶ። እቲ ፍቕርናስ ዋይ ክሒዳቶ። ብጣዕሚ ጥዑም ዝኾነ ቃና ጋቢዝና ኣሎ። እንድዒ ገለ እዛ ደርፊ ክትሰምዕ ከለኻስ ገለ ንድሕሪት ምልስ ኢልካ ኢኻ ትዝክር፣ ሆፕፉሊ። ሓንቲ ሕቶ ክሓተካ። ብቸንቶ ትፍለጥ ኢኻ። ብቸንቶ ካበይ እያ መፅያ? እስከ ገለ ታሪኽ ናታ ንገረና። እዚኣ ክገርመኪ፣ ስምረት ወዲ መምህር ኣፈወርቂ ዝበሃል ነይሩ፣ እሱ እዩ ዝጥቀመላ ነይሩ ነታ ቃላት ማለት እዩ፣ ነታ ቸንቶ ትብል። ብጥልያን ድያ ብገለ ድያ ስጋብ ሕጂ ኣየረጋገጽናያን ኣለና። ግን እቶም ደልገቡለይ ደገ ኣለዉ፣ ምስ መጹ ክንሓቶም ኢና። እስከ ንቸንቶ ትፈልጥዎ ገለ እስከ ኣብ ኮመንት ብዛዕባ ኣመጻጽኣ ናይዛ ቸንቶ እስከ ገለ በሉና፣ ክጽበ እየ መቸም። እንዴ፣ ኣነ ድምፂ ፈትየዮ እንዴ፣ ንስኹም እንታይ ትብሉ? ሓንቲ እስከ ንዓይ ብውልቀይ፣ ሓንቲ እስከ ድገመኒ። ገለ ንዓኻ ደስ ዝብለካ። ሓደ ግዜ ኣነ ብሃንደበት ረኣኽዋ፣ ጠመትኩ ብቕጽበት፣ ሽዑ ደፈርኩን ፍጹም ፈራሕክዋ። ሽማ ክነግረኩም ራህዋ ራህዋ፣ ሽማ ክነግረኩም ራህዋ ራህዋ። ተፈጥሮ ራህዋ ቀላል እያ ምጭውቲ፣ ጠባያ ዝማርኽ ምልክዕቲ ምጭውቲ፣ ኣመና ኾራዓ ድምር ዘይብላ ተፈታዊት ፍቕረይ። ራህዋ ወለላ ራህዋ፣ ኣየየየየ ራህዋ፣ ሽማ ሕልዋ። ባና ፍቕርና ንሰብ ኣዛረበ፣ ካብ ግዜ ናብ ግዜ ከደ እንዳዓንበበ፣ ልብልብ ዘብል ከምቲ ናትና ፍቕሪ ንሓዳር ንናብራ መገዲ ሓባሪ ራህዋ፣ ኣየየየየ ራህዋ፣ ሽማ ሕልዋ። ሓደ ግዜ ኣነ ብሃንደበት ረኣኽዋ፣ ጠመትኩ ብቕጽበት፣ ሽዑ ደፈርኩን ፍጹም ፈራሕክዋ። ሽማ ክነግረኩም ራህዋ ራህዋ፣ ሽማ ክነግረኩም ራህዋ ራህዋ። ተፈጥሮ ራህዋ ቀላል እያ ደረቲ፣ ጠባያ ዝማርኽ ምልክዕቲ ምጭውቲ፣ ኣመና ኾራዓ ድምር ዘይብላ ተፈታዊት ፍቕረይ። ራህዋ ወለላ ራህዋ፣ ኣየየየየይ ራህዋ፣ ሽማ ሕልዋ። ድሮ ብዙሕ ግዜ ፍጹም ተሳነና፣ ብሓንሳብ ክንነብር ክልቴና ወሰና፣ መኣዛ ናይ ፍቕሪ እናስተማቐርና፣ ላዛ ጥዑም ዕላል ክኸውን ስንቅና። ራህዋ፣ ኣየየየየይ ራህዋ፣ ሽማ ሕልዋ። ባና ፍቕርና ንሰብ ኣዛረበ፣ ካብ ግዜ ናብ ግዜ ከደ እንዳዓንበበ፣ ልብልብ ዘብል ከምዚ ናትና ፍቕሪ ንሓዳር ንናብራ መገዲ ሓባሪ ራህዋ፣ ኣየየየየይ ራህዋ፣ ሽማ ሕልዋ። ራህዋ ሕልዋ። መቸም ራህዋ ዘበልክን ክትሰምዓ ጋቢዘክን ኣለኹ ብሽመይ። ዮሃንስ ሓወይ ብጣዕሚ ኢና ነመስግን። ከምዚ ምሽ ክሳብ ማዕረ ክንድዚ ውህብቶ ኣብ ውሽጥኻ እንከሎሲ ከምዚኦም ዓይነት ስነ ጥበበኛታት መቸም ደሊኻ ኢኻ ትረኽቦም። ብቐሊሉ ዝርከብ ኣይኮነን። ብዙሕ ነገር ድሕሪት ምልስ ኢሉ ገለ ዘኪርና፣ ገለ ኸኣ ኣዝዩ ጥዑም ዝኾነ ጋቢዝና ኣሎ። ኣዝየ ዘመስግን። የቐንየለይ። የቐንየለይ። ሕራይ ዳንኤል ክፍላይ፣ ወዲ ክፍላይ፣ ንፉዕ ክራሪስታ ምዃንካ፣ ኣብ ዝተፈላለዩ ጓይላታት እውን ብብዝሒ ንፉዕ እዩ ክበሃል ሰሚዐ። ኣብ ገለ ገለ እውን ክትጻወት ርእየካ ነይረ። ምናልባት ተዓዘብቲ እውን ይደልይዋ ኾን። ሓንቲ ሕቶ ክሓተካ እየ። መጀመርያ ጓይላ ብውልቅኻ ዝተጻወትካላ፣ ዝተኸፈልካየን ገንዘብ ኣብ ምንታይ መዓላ ኣውዒልካየን? ምናልባት ንተዓዘብቲ ተድንቐልና ትኸውን። እወ፣ ሕጂ ከምዚ ትፈልጥዮ፣ ከምዚ ዝረኣኽዮ እዩ። እሱ ምዕባየይ ሓወይ እዩ። ምስኡ እየ ጀሚረ ጸወታ። ሕጂ ገንዘብ እውን ኣብ መዓላ ኣብ ገዛና እዩ ዝውዕል ነይሩ እምበር ኣብ ደገ ደገ ድዩ ኣብ ካልእ ማለት ኣይጠፍእን እዩ። ኣብታ ገዛ እዩ ንጠፍኣ። ናይ ብሓቂ ኣብ መዓላ ናይ ገዛ ውዒለን? ኣብ ገዛ እየን። ምስኡ ስለ ዝኸይድ ነበርኩ ምስ ሓወይ፣ እተን ዝግባኣ ብሓጺሩ እታ ገዛ እየን። እቲ ዝኸውን ነገራት ናይ ክዳንካ ድዩ ናይ ካልእ ድዩ ንድሕር ዓጺኻ፣ እቲ ዝተረፈ ንገዛ እዩ። ናይ ብሓቂ ኣተዓባብያ ኣንበሳ መስኪርልና ኣሎ። ብኽራር ዝኾነ ዘዳለኻዮ ደርፊ ኣሎ ዶ? እስከ ንዓይ ምስ ተዓዘብትን እስከ ገለ ካብቲ ውህብቶኻ እስከ ኣርእየና። ገለ እስከ በለና። ብዙሕ እዩ። ዳርጋ 10፣ ልዕሊ 10 እውን ክኸውን ኣለኒ። ደይወዳእክዎ ብዙሕ ነገራት ኣለዎ ደኣ እምበር፣ ደዳለኽዎ ባዕለይ ኣሎ። ሕጂ ዝተወደአ እውን፣ ሕጂ ካብ ሰባት ዝወሰድክዎ እውን ዳርጋ ኣርባዕተ ደርፊ በጺሐ ኣለኹ። ማስተር ኣቢሉ ማለት እዩ ወዲኤ። ኦኬ። ብክሊፕ እዩ ደይተዘርግሐ እምበር፣ ደርፍታት ዝሰራሕክዎ እውን ኣለኒ። ናይ ብሓቂ ተዓዘብትና፣ ዝተፈላለዩ ምስ ክእለቶም፣ ምስ ስነ ጥበቦም ከለዉ፣ ካብ ስነ ጥበብ ዓለም፣ ካብ ስክሪን ፍልይ ኢሎም ዝነበሩ፣ ሳብስክራይብ፣ ሼር፣ ላይክ እናበልና እስከ ነተባብዓዮም። ምናልባት ነተን ዘይተዘርግሓ እውን ሓቢርና ክንርእየን እስከ። እስከ በል ገለ በለና። ኣስምዓና። ተዓዲሉ ጥልመት ዝፈለጥኩ፣ መጸኒ እናተጸበኹ፣ ሃንደበት ምፍልላይ ተሳቐኹ፣ ሃንደበት ምፍልላይ ተሳቐኹ። ብዓቢዩ ጥልመት ዘይፈለጥኩ፣ መጸኒ እናተጸበኹ፣ ሃንደበት ምፍልላይ ተሳቐኹ። ከዲዕኪ ተኾንኪ ዝሓፍተይ፣ ኣጎላ ጎላ ትግበርያ ልበይ። ቁሩጽ ንገርኒ ብቶሎ፣ ልበይ ይጽበየኪ ዘሎ። ድሌት ወዲ ሰብ ፈጺምካ ኣይዕገትን፣ ግዜ ነዊሕ እምበር ክበጽሖ ግድን። ደሃይኪ ሃብኒ፣ ሃብኒ፣ ናፍቖት ሰላም ከሊእክኒ፣ ንደሓር ኣይደኮንክን ትደልይኒ፣ ንደሓር ኣይደኮንክን ትደልይኒ። ፍርሓት ኮይኑ ኣስቂጡኪ፣ ንምንታይ ኣቀዲምኪ ዘይነገርኪ? በሊ ፍቕረይ ክትድሕኒ ካብ ፈተንኪ፣ ክዓግተና ኣይከኣልኩን ድሌትኪ። ድሌት ወዲ ሰብ ፈጺምካ ኣይዕገትን፣ ግዜ ነዊሕ እምበር ክበጽሖ ግድን። ደሃይኪ ሃብኒ፣ ሃብኒ፣ ናፍቖት ሰላም ከሊእክኒ፣ ደሓር ኣይደኮንክን ትደልይኒ፣ ንደሓር ኣይደኮንክን ትደልይኒ። ተመስጦስ ከጣቕዓሉ ከም ዘለኒ እንድዒ ክሳብ ማዕረ ክንድዚ ቃላት ስኢነ። በጃኻ ሓንቲ እስከ ድገመና፣ ሓንቲ። ኣነ እንድዒ እንታይ ትብሉ፣ ማራ ምምናው ስኢነ። ጥዑም ዶ ኣሎ ሓቂ? ኣህሪፍለይ ደንግጸለይ ንገዛና ገጽኪ ቁልሕ በሊ፣ ሕሰቢ እሞ ኣስተንትኒ፣ ብዘገምታ ንኹሉ ኣስተብህሊ። ኪኖ ሓሳብ ስግር ገደል፣ ኪኖ እምባ እወ ተምሳል ሜዳ፣ ዘሎ ብልበይ ምቑር ሕልሚ፣ ሕሰላ ዶ ናይ ንእስነት ሜዳ። ሳሕቲ ልዕሊ ክፈትና ፍቕሪ ዓዲኻ ሓጎስ ኣባሂ ሰለፍ ዓለም እሞ ኣይትገደስሉ ውሽጥኺ ንጽህ። ቀደም እውን እቲ ጌጋ ካባኺ ኣይኮነን ዝጸንሐ ካብ ቀደም። ካባኺ እዩ ሄዋን ኣይኮነን ካብ ኣቤል ካብ ቃየል ካብ ኣዳም። ወላ ይኹን ኣነስ በደለኛ ካይገበረ ህፃን ኣብ መንጎና የዳናኪ ኣነ በዳል ኮይነ ከዕቁብ ውሉደይ ከምሽቲ ተኸዲነ ስሩት ሓሳብ ከይተዛዘመ ኣጋሊጥክዮ ዘኽታም ንኽስነ። ኣነስ እኳ ከም ዓለመይ ነቲ ህፃን ጥራይ ተገደሲ ሕሰብ እሞ ኣስተንትኒ ዘክሪ እሞ ግን ተጠዓሲ። ኣይ ኣነስ እኳ ከም ዓለመይ ነቲ ህፃን ተገደሲ ሕሰብ እሞ ኣስተንትኒ ዘክሪ እሞ ተጠዓሲ። ኣነ ግን ናይ ብሓቂ ዳና ሓወይ ጥዑም ደርፊ ተስምዓና ኣለኻ። ናይ ብሓቂ ደስ ዘብል ናይ ጋዕዳ መደብ። ከምዚ ኣነ ደስ ኢሉኒ ዘሎ ደስ ክብለኩም ተስፋ ገብር። ናይ ብሓቂ እንደ መግለጺ የብለይን። ኣዝየ ዘመስግን ዳና ሓወይ። ኣራሺ። ኣነስ እንደ ከይተረድኣኒ ምስ ክራር ፍቕሪ ክሕዘን ደልዩ ክላመዳ ዶ? እንታይ ሽግር ኣለዎ? ብዓብዪ ማይ ኣንበሳ መጺኺ ኣለኺ። ናይ ብሓቂ ከተላልየኒ ድልው ኢኻ? እወ፣ እወ፣ ግድን፣ ግድን። እስከ በል ናትካ ከ እንታይ ኢኻ ከተስምዓኒ? ሲቫ ሓፍተይ ደስ ዝበለኪ ከስምዐኪ እየ። ናይ መን፣ ናይ መን እስከ? ናይ መን ምበልካ ክትጋብዘኒ? ሓራይ። እስከ ክቡራት ተዓዘብቲ ብሓንሳብ እስከ ንስማዓያ። እትምንዮ መገምታ ጉዕዞኺ ብደም ፈሪመ ክነብር ምሳኺ። ሃንደበት ቆላሕታ ናባኺ ገይራ ዓቕለይ ወዲኤ ንሞት እታሞ ብዕላ። ብበደል ናፍቖት ኮር ልበይ ሰንጢቑ ኣካለይ ርዒሙ ማህሚኑ ሓቂቑ መጠን ኣልቦ ብርዒ ናይ ሓሳብ ሰንፈላል ፈላሲ ደብሪ ኮይነ ጸሚዩ ንዕላል። ብበደል ናፍቖት ኮር ልበይ ሰንጢቑ ኣካለይ ርዒሙ ማህሚኑ ሓቂቑ መጠን ኣልቦ ብርዒ ናይ ሓሳብ ሰንፈላል ፈላሲ ደብሪ ኮይነ ጸሚዩ ንዕላል። ኣረ መሪር ሰርሳር ዓለም ለካስ ባህሪ ናይ በይነይ ዕድል ንኽጾሮ ሞራል ፈቲነ ጽምዋ ዓለም በይነይ ኣዚነ። እተመነዮ ዘገምታ ጉዕዞኺ ብደም ፈሪመ ክነብር ምሳኺ። ሃንደበት ቆላሕታ ናባኺ ገይራ ዓቕመይ ወዲኤ ንሞት እሳሞ እንድዕላ። ኣብ ጸቢብ መዋእል ዘመነ ሕልኽላኽ ተንኪፉኒ ኸይዱ ናይ ፍቕርኺ መልኣኽ ብርቅምቃም የዕጽምቲ ንምንሓመድ ለበስ ኮይኑ ምርማስ ሓይሊ ፈረስ። ዕረ መሪር ሰርሳር ዓንዲ ለካስ ባህሪ ናይ በይነይ ዕድል ንኽጽሩ ሞራል ፈቲነ ጽምዋ ዓለም በይነይ ቃዚነ። ናይ ብሓቂ ጥዕምቲ ደርፊ ጋቢዝካኒ። ብልቢ? ናይ ብሓቂ። ቋዕ ፈተኽያ። ሕጂ ደኣ ክራር ክራር ጥራይ ክብል ድኽእል። ግድን። ኣይንሰደክን ኢና። ኣጋ ወጋሕታ ተበራቢረ ግምታዊ ሓሳብ ዝፈትዋ ዘኪረ ምስላ ዓቢኒ ኣስተማሲለ ትሕስም ፍቕራ ኣድሂቡ ጽላለ። ንገሩለይ ፍቕረይ ዝቐየዶ ተደንገጸለይ ሽግረይ ከዕልሎ። ታዋይ ጨካኒኡ ዓጽመይ ዝሰብር ስጋይ ቆራጢሙ ንደመይ ዝመጹ ሙሌ መዓረይ ናትካ ባድለይ እሳስ ናተያ ጊደይ ተመቒለ። ንገሩለይ ፍቕረይ ዝቐየዶ ተደንገጸለይ ሽግረይ ከዕልሎ። እቻው እቻው ክብለኪ መልሓሰይ ንመጠረሽታ ግዜ ተቐበሊ ቃለይ ካልእ የብለይን እሳያ ህያበይ እሳያ ታቓለይ። ሕንቕንቕ ይብለኒ ከውጻኪ ካብ ልበይ ኣጨከነኒ እዋይ እቲ ባሕሪ ከበይ እዋይ ፍቕረይ ናተይ ካብ መረጽክዮ ቀሲንኪ ንበሪ ኣብቲ ዘለኽዮ። እቻው እቻው ክብለኪ መልሓሰይ ንመጠረሽታ ግዜ ተቐበሊ ቃለይ ካልእ የብለይን እሳያ ህያበይ እሳያ ታቓለይ። በሊ ደሓን ኩኒ ኣብዛ ዓለም ጠላም ግዜ ተወዲኡ እዋን ከይረኸብኩ ሰላም ሕዚ ነዚሕክለይ የቲኽኒ ጸላም ሳዕቤኑ ሕማቕ እዋን ምሒልኪ ቃል ምጥላም። እቻው እቻው ክብለኪ መልሓሰይ ንመጠረሽታ ግዜ ተቐበሊ ቃለይ ካልእ የብለይን ውሳያ ህያበይ እሳያ ታቓለይ። ካልእ የብለይን ውሳያ ህያበይ እሳያ ታቓለይ። እንታይ ናይ ብሓቂ ንፉዕ፣ ናይ ብሓቂ ንፉዓት። ጥዑም ደርፊ ኣስሚዕካና። ንበር እስከ ዳኒ ሓወይ። Thank you፣ የቐንየልና። ጽቡቕ ሓፍተይ። ተዓዘብትና፣ እንታይ ኣነስ እንኳዕ ተላለኹም እየ ድብል ዘለኹ። ንስኹም እንታይ ትብሉ ኣለኹም? ኣብ ኮመንት ክጽበ እየ። እንታይ ከምዚ ዓይነት ጥዑም ደርፊ ክጋብዙ፣ ክንዓጹ ዶ መደብና? ከምኡ ዶ ይሓይሽ? ከመይ? እስከ ደሓን ሓንቲ እስከ፣ ዳኒ ሓወይ፣ ሓንሳብ እሞ ይቕሬታ፣ ትስእ ኢልካ እስከ ኣብቲኣ ኮፍ በለለይ። ኣጆኻ፣ ወላ ሓንቲ ኣይእዝዘካን እየ። እታ ክራር ከኣ እስከ ኣልዕል ኣብላ። ላ ላ ላ። ተፈላሊና ዲና ትግረየ ጋደ ኮይኑ ጌና ከይተማነና መሬት ብእዋኑ ልበይ ብናፍቖት ዘይንሱ መሲሉ ሕሰብለይ ዳምበር ሰውነተይ ማሲሉ። ምብላዕ ምስታይ ስኢነ ጎረረይ ሒዙኒ ተጠንቀቂ ፍቕረይ ከማይ ከይትኾኒ ሎምስ ተኻኢለ ኣልሂሉለይ ጽላለ ፍቕረይ ሰላም ሰላም ካብ ልበይ ዘነቐለ። ዘይምልላይ ሓሸና ከምዚና ካብኡ ተማነና ዘይብእዋኑ ፍቕረይ ዝባለና። ዘይምልላይ መሓሸና ጓለት ምዃን ከም ቀደምና ፈላሊና ካይረኺብና ዘይብእዋኑ ፍቕረይ ዝባለና። ዝሓኒ ዘይነበረን ናይ ክልተና ፍቕሪ ካይና ኣረኺብዎ መባረሪ መስጣና ይውረዶም ብልዑል ፈጣሪ መሲልዎም ዳምበር ነውሪ ኮነን ፍቕሪ መሲልዎም ዳምበር ነውሪ ኮነን ፍቕሪ ምስመን ገዲፍኒ ናተይ ካልኣይተይ ምጣሩ ሲነ ኣነ ናብ ህይወተይ ዝከኣለክ ሄለናየ ሄለና ናተይ ካልኣይተይ ኣብ ጽምዋ ዓለም ንበይነይ ገዲፍክኒ መጋዚ ዘይብለይ ንበይነይ ገዲፍክኒ ብዝከኣለኪ ሄለና ኣብ ልበይ ምለስኒ ሄለናየይ ብዝከኣለኪ ሄለናየይ ሄለና ናተይ ካልኣይቲ ሄለን ጓለይ ፍረ ልበይ ልዕሊ ኩሉ ሽም ይህቢ ከም ማይ ዘምዘም ማይ ህይወት ሄለን ጓለይ ኣለኹ በሊ ደኻይ ሃቢ ሄለን ጓለይ ልበይ ልዕሊ ኩለን ሽም ይህቢ ከም ማይ ዘምዘም ማይ ህይወት ሄለን ጓለይ ኣለኹ በሊ ደኻይ ሃቢ ከም ፍረ ጋባ ኣብ ልዕለይ ተንጠልጢላ ኣብ ሰማይ ደበና መሲላ እቲ ተዓደላ፣ ታኻፒታለይ ከመይ ኮናላ፣ የናላየ ከመይ ኮናላ። ኣቦኽን በደኽን ተረገምኪ፣ መቐረት ናይ ስድራ ድሰኣንኪ፣ ብሰንኪ ግርግር ተወለድኪ፣ ለይበይኑ ከፊኡ ትዕድልቲ፣ ሄለናየ ደሓን ኩኒ። ምስ መን ገዲፍክኒ ናተይ ካልኣይተይ ምታውሲነ ኣነ ናብ ህይወተይ እዝከኣለክ ሄለናየ ሄለና ናተይ ካልኣይተይ። ማዕዶ ምፍልላይ ብሓደ ኮለና ኣብ ናይ ጃልባ ህይወት ኮፍ ኢልና እናዕለልና ወንበር ዕምበባ ፍቕርና ኣጆኹም ቅሰኒ ክንራኸብ ኢና። ስምራ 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 ጓል ኣስመራ። ሓራይ ክቡራት ተዓዘብትና፣ ናይ ሎሚ መደብ ፈቲኹሞን ተዘናጊዕኩም ተዛኒኹምሉን ክትኮኑ ተስፋ እናገበርና፣ ሻሂ ኢንተርቴይንመንት ኣብ ቀጻሊ ዝተፈላለዩ ዘዛንዩን ዘዛንግዑን ከምኡ እውን ከምዚ ናይ ሎማዓንቲ ዝረኣናዮም ካብ ስነ ጥበብ እልይ ኢሎም ዝነበሩ ምልስ እናበለት ሓደሽቲ ውልዶ ስነ ጥበባውያን እናላለየት ክትመጸና እያ እዛ ቻነል እዚኣ። ወትሩ ምርጫኹም ሻሂ ኢንተርቴይንመንት ይኹን። ሼር፣ ላይክ፣ ኮመንት፣ ሳብስክራይብ ምግባር ኣይንሕመቕ። ተፈላሊና ዲና ፍቅረየ ጋዶ ኮይኑ ጌና ከይተማነና መሬት ብእዋኑ ልበይ ብናፍቆት። ሻሂ ኢንተርቴይንመንት፣ ሻሂ ኢንተርቴይንመንት፣ ሻሂ ኢንተርቴይንመንት።